بايتمتوني بلولاي عمق بحري حصاري رئندي درسنا زفخري بآخر زيت منزشن دندوازا وكا قفلان دي تتامي مكانزا دقيم حجي ستتيالن ملك بيني يا زبلي قلف يا ميتا قلف يوريتنا حدا قول اسمرا زركب الصلينا البيب الانتقالات الان عيني المزمان كما يدمع زراتك زقم بيدمك زرب أبانا يبتق إذنا إذناتي عمبابا يلا لا قربا أورماي بساس يلا لا قربا ناتاق خوين كوي تحاريني سبيح عقلوك بنزعفني أنا بدامي الله حسفقنا سبعقي بلون كفلا دينا لسا مالي كبرتي زامد راويت جنتي بطبع بجخو كم زاد بلاني أفضراوي علمي ماني وربيو أبتني يستاح مرك المئة دفئي بالكندا زحام الله تماطلي كم أملي كم تأملي نسايا والولاي نسايا والولاي نسايا والولاي نسايا والولاي لسا مالي كبرتي زامد راويت جنتي كبت وابد جفو كم تقبل عليك أفضراوي على مريك من يرميو أبقيت ستاح ملك المئة دفئي بالكن سلام تخطاتلتنا الشانل كما يتخونون تبوك تكونون وترو تمنيتنان بهاقنان يوم لومون كم وترو أقدا سنوانا وانت حسوتات حزنا لكم متسينا لنا كسام موداتنا إزمادا مسانا غتصنحو بخبرنا عدمكم إزمادا بزي زيادة نكتبا ني كبابينا زملكات أقدا سي معبالتاتنا كنريكم كفتن لايك مقبار شير مقبار إيتون حسابا محبدما ناي وترو ناي كل زخون تاوعيتيو بزوح جزيس بزوح ساعات بزوح سرحن سرحنا هنا نزت حسوتات كنقرب نفتن سلازي لايك مقبار ديو شير مقبار ديو بزوح كم زبط احتاجيركم دما ابا حجزيو وتم كل جزيكم تقبروا دما يغني لنا سلازي نايلومي بزوح زرباز اللي كنا تكونتات بوغيركم تكاتل وصلوا زلهم مجمريا بزغن جمرينا Strait of Hormuz is facing one of its most serious disruptions in years. Shipping giants have either suspended new bookings or halted transits through the Gulf region amid escalating tensions with Iran. The choke point at the center of this crisis is the Strait of Hormuz. With threats to commercial vessels rising and insurance providers reassessing risk exposure, operators are now prioritizing crew safety and asset protection. Some vessels are holding position while others are rerouting via the Cape of Good Hope, which is a longer and far more expensive journey. انتهينا نسمع زلنا. This is a very very interesting dimension نايتو كويناتيو زدما بتدقاقامي كزرب كم صنحي اتو كويناتنا إيران ني إيرانن ني إسرائيل نا أمريكان كم دمانتن حقرات عرب ترايدي كونه ناب ملو حزب عالم كسجر تخينو تقانزا تقدامي تخبروا هذا لو استراتيجي نزي وشمت حرموز بحال ملو بملو كعصوا يقولوا له عصيهم كنا نوحي وان تطو قبلوا يقولوا له زبلت نبرارستيو and the answer is yes and yes حدا عصيهم ما قال دما نوح تطو قبل كم زخل دما افليطهم አለው ስለዚህ عبيت الشيبينج كامبانيز بحالا نبع تشاينا نبلو نبع المارسك بحال زنا اوروبا ندير مارك ديو اي دونت نو ساتون بملو نابوش مت حرموز ناتوم نايصنت مراخب ناي كارغو عين سددين ايلو ስለዚህ ሳቶም ተደሰዲዶም ድማ ናብቲ ቦታት ዝኣቱ የለን ናብኡ ዝኣቱ እንተዘይለ ድማ የስ ሓደ ኣገዳሲ ክፋል ናይ ንግዲ ናይ ዓለም ተረቢሹ ከም ዘሎ ምግንዛብ የድሊ ስለዚ ካብዘን ሃገራት ዓረብ ዝመፅእ ዓብ ክፋል ናይ ነዳዲ ካብኡ ዝመፅእ ነይሩ 20% ገለ ይብልዎ ገሊኦም ልዕሊ ይብልዎ ብዙሕ ክፋል ናይ ነዳዲ ካብዚ ይመፅእ ነይሩ ከምኡውን ጋዝ እዚ ጋዝ እዚ ዝነዳዲ እዚ ናብቲ ቁጠባ ናይ ዓለም ዓብ ተራይ ዝገብር ካብዚ ኩሉ ሽግር እስከ መን ይረብሓለ ኢሎሞ ዘገርም ኮይ ካብዚ ኩሉ ሽግር ዝረብሕ ዘሎ ቭላድሚር ፑቲን ብኩሉ መንገዲ
ራሽያን ቭላድሚር ፑቲንን ጥራዮም ዝረብሑሉ ዘለዉ እዚ ኩናት ነዳዲ ናቱ ፅቡቅ ይሽየጥ ኣሎ ውግእ ንኣሜሪካ ከቢድዋ ስለ ዘሎ ወይ እውን ኤር ዲፈንስ ሲስተም ናታ ካብ ሙሉእ ናብ ዞባ ተምፅኦ ስለ ዘላ ድማ ዩክሬን እቲ ዝዓበየ ሓደጋ ተፈጢሩላ ኣሎ ይበሃል ኣሎ ልዕሊ ኩሉ ድማ ሚድያ ንጉዳይ ዩክሬን ረሲዕዎ እዩ ጠቕላላ የለን ዩክሬን ተረሲዐ እያ እዚ ኸ እንታይ ዝፈጥር ንራሻ እቲ ዝበለፀ እዩ ስለዚ ብሙሉእ እዚ ዝግበር ዘሎ ራሻ ስለምንታይ ንኢራን ዘይሓገዛ ገለመለ ፑቲን استراتيجي زلوي ناتو قدامነት ሃገራዊ ረብሓ ናቱ ጥራይ ኣብ ከምዚ ኩነታት ሓደክ ንነፍሱ ስለ ዝኾነ ራሻ ንኢራን ክሓልየላ ክእል ግን ኢራን ትፈጥሮ ዘላ ቀደም ይኹን ሕጂ እቲ ኣቴንሽን ናይ ኣሜሪካ ኣቴንሽን ናይ ዓለም ናይ ሚድያ ናይ ወታደራዊ ዓቕሚ ናይ ኣሜሪካ ብሙሉ ናብ ካልእ ከም ዝኸይድ ገይርዎ ኣሎ እዚ ድማ ከምኡ ድማ ንነዳዲ ኣብ ረበሻ ፈጢራ ስለ ዘላ ራሻ ብኩሉ መንገዲ ትረብሕ ዘላ ካልእ ሃገራት ብሙሉአን ሽግር የጋጥመን ኣሎ ስለዚ ከም ትሪእዎ ዘለኹም እዚ ተፈጢሩ ዘሎ ኩነታት ንነፍስ ወከፍ ሃገር ዝትንከፍ እዩ ሃገራት ዓረብ ቀዳሞትን ቀንዲ በዚ ጉዳይ እዚ ዝትንከፋየን ብዝሰፍሐ መልክዕ ክንሪኦ ኢና ኢማራት በሎ ቀጠር በሎ ኩዌት በሎ ባሕሬን በሎ እዚኣቶም ብፍሉይ ሓደጋ ወዲቕዎም ዘሎ እዩ እቲ ሓደጋ ድማ ሚሳይላት ናይ ኢራን ጥራይ ኣይኮነን ካብኡ ዝገድድ ሓደጋ ከም ዘሎ ክንርኢ ኢና so መጀመርያ በዚ ንጀምር what is going on Is this news now? And Sally is here with us. Sally, oil prices have gone up again. That's because people are worried about what's happening in the Middle East. Yeah, absolutely. We're getting reports that there's a tanker on fire near the Strait of Hormuz today. So we'll have details on that for you. We're getting more news on day 6 of this conflict, with oil prices spiking again today after they've stabilized on Wednesday. This on renewed fears about longer-term disruption to global supply of energy. So the focus for global markets and business is, of course, Exactly. እንታይ ክትብለኩም ፀኒያ ምናልባት ንሳቶም ዝብልዎ ንሕና ድማ ብፉተጅ ኣሰኒና ከነርእየኩም ስለ ደስ ዝብለና further into the Gulf ከም ትሪእዎ ዘለኹም ሓንቲ ገለ ካብተን ታንከራት ብፍላይ ዶናልድ ትራምፕ ኣብ ዝሓለፈ እዋን ክትፍትኑ ትኽእሉ ኢኹም ኢንሹራንስ ክንገብር ኢና ብናትና ኔቪ ጌርና ክንከላኸል ክንፍትን ኢና ዝብል ዘረባታት ኣስሚዑ ነይሩ ሓንቲ ታንከር ድማ ሕጂ ኣብቲ ቦታ እቲ ተቓፂላ ከም ዘላ ይንገር ኣሎ እዚ ኸ እንታይ ዘርኢ ዘሎ this is going to be very serious ولا እኳ ኢራን ተፈራሪ ጥራይ ዘላ ኢልካ ስጉምቲ ክትወስድ ተፈቲንካ ትስዕና ድማ ባ ትጎስማ ድማ ከምዛ ንሪኣ ዘለና እዚኣ መርከብ እዚኣ ጠቕላ ኣብ ጥቃ ኣብዚ ከባቢ ናይ ፉጅራ ዝበሃል ናይ ኢማራት ከባቢ እዩ ታሪሙ ዘሎ እሱ ድማ መብዛሕተን ታንከራት ነዳዲ ዝመልኣሉ ቦታ ኣገዳሲ ቦታ እዩ ስለዚ ነቲ ናይ ኢራን ስጉምቲ ወይ እውን ናይ ኢራን ውሳነ ረጊፁ ክኸይድ ዝፍትን ዘሎ እንታይ ከም ዘጋጥሞ ድማ ንርኢ ኣለና ስለዚ ናይ ቻይና ኮስቴክ ኮድዩ ገለ ዝበሃል ወላ እዚ ማርስቴክ ዝበሃል ዓበይቲ ሺፒንግ ካምፓኒስ ናብዚ ቦታ እዚ መጓዓዝያ ናተን ናይ ካርጎ መራኽብ ኩለን ኣይንሰድድን ኢና ኢለን ስለዚ እተን ካምፓኒታት ካልኦት ሪስክ ክወስዳ ዝኽእላ ድማ እንታይ ከጋጥመን ከም ዝኽእል ንርኢ ኣለና እንዲስ እቲ ኩናት ብሓዊ ብሚሳይላት ጥራይ ኣይኮነን ዝውጋእ ዘሎ እቲ ሚሳይላት ናትካ እንታይ ዓይነት ፅልዋ ክፈጥር ይኽእል እዩ እቲ ቀንዲ ነቲ ኩናት ኣብ ሎንግ ተርም ንኣሜሪካ ክትዕወት ዲኻ ክትወድቕ ድያ መን እዩ ክዕወት መን እዩ ንላዕሊ ክመፅእ መን እዩ ንታሕቲ ክመፅእ እቲ ቀንዲ ኣገዳሲ ክኸውን ዝኽእል ኣብ መወዳእታ ስትራቴጂ ናይ መን ክስዕር እዩ እያ እታ ቀንዲ ነቲ ጉዳይ እቲ ከተወድኦ ድያ ኣይተወድኦን ክንዛረበላ ንኽእል ሕጂ እዚ ጉዳይ እዚ እናበርትዐ ይኸይድ ኣሎ ሃገራት ዓረብ ዳ እንታይ ምርጫ ኣለዎን ንቐፅል ኣብዚ ንእቶ እቲ ስትራቴጂ ብዓብዩ እቲ ነዳዲ ናበይ ገፁ ክኸይድ ይኽእል All wars have casualties. Soldiers, civilians, cities, infrastructure, investments. You lose some or most of these things. This war has one more casualty, and that's oil. Oil is the biggest export of West Asia. It's the commodity that the global economy runs on. And oil prices are under tremendous pressure. Brent crude is the world's benchmark for oil prices. It has already crossed $80 a barrel. In just 1 week, prices have jumped by 15%. Yesterday, German Chancellor Friedrich Merz was at ሕጂ እዚ ትሪእዎ ኣለኹም ኦልሬዲ እቲ ቀዳማይ ሕቶ ኮይኑ ዘሎ እዚ ንሪኦ ዘለና ኢና እዚ ነዳዲ ብረንት ክሩድ ድብሎ ማለት እዩ ኣብ ቀዳሞት 5 መዓልቲ ናይቲ ኩናት ግዜ ጥራይ ብ15% ወሲኹ ኣሎ እዛ 80 ናብ 100 ክትበፅሕ ትኽእል ዶ ናብኡ ልዕልዩ ክትከይድ ትኽእል ዶ እቲ ዝዓበየ ሕቶ እዩ ሕጂ እዚ ጉዳይ እዚ ንላዕሊ ክኸይድ እዩ ንታሕቲ ክትብል ከለኻ ኩሉ ግዜ ገምጋምናትካ እንታይ እዩ ኣሜሪካ ኣብቲ ብኣፋቱ ዛረቦ ዘላ ዘይኮነ እንታይ ዓይነት ስጉምቲ ትወስድ ኣላ ፅንሒልና ንሪኢና ዜጋታታ ካብ ብምሉእ እቲ ዞባ ትህድም ኣላ ሰባት ካብቲ ቦታ ክንምንታይ ገንዘብ ይኸፍሉ ኣለዉ ንክወፁ ስለዚ እቲ ኩነታት ብቐሊሉ ክውዳእ ዝኽእል ወይ ብቐሊሉ መዛዘሙ ክገብርሉ ከምቲ ብኣፎም ዛረብዎ ነይሮም እንተዝኸውን ነይሩ ክንዲዚ ዓይነት
ነገራት ክውሰድ ኣብና ኣይተኻለን ድሓን ዶናልድ ትራምፕ ብኣፉ ተዛረበ ካስምዕዎ ናይ ጀርመን መራሒ ከይድዎን እዮም Yesterday, German Chancellor Friedrich Merz was at the White House in the presence of US President Trump. He expressed concern about the rising energy prices. Yeah, sure. This is, of course, damaging our economies. This is true for the oil prices and this is true for the gas prices as well. So that's the reason why we all hope that this war will come to an end as soon as possible. And we are hoping that the Israeli and the American army are doing the right things to bring this to an end and to have really a new government in place who is... ናይ ጀርመን መራሒ ኣብዚ ጉዳይ ኣብዚ ቅልውላው ዘለዎ ግዜ ንኣሜሪካ ከይዱ ነይሩ ሓደ ካብቲ መልስናቱ ድማ እዚ ተፈጢሩ ዘሎ ቅልውላው ንኢራንን ነቲ ከባብን ጥራይ ዘይኮነ ንኩልና ዝፀልወና ጉዳይ ብፍላይ ከም መራሒ ናይ ጀርመን ቁጠባናቱ ኣመና ኣብ ሓደጋ ወዲቑ ዘሎ ሃገር እዩ ምስ ራሻ ዝነበረም ዝምድና ብምፍታሕ ዘጋጥሞም ፀገም ከይኣክል ሕጂ ድማ ካብ ኩሉ ካብ ራሻ ወፂና ክንሃድም ኢና ክብሉ ከሎ ናብ ኢራን እዮም ወዲቖም ነይሮም ዓብ ክፋል ናይቲ ኤነርጂ ናቶም ብፍላይ እቲ ሊኩፋይድ ጋዝ ዝበሃል ኤልኤንጂ ዝብልዎ ካብ ኢራን እዩ ዝመፅእ ነይሩ ኢራን ድማ ፎርስ ሜጀር ዝበሃል ሕጋዊ ቃል ተጠቂማ ክዓፁ ነቲ ዘለኒ ኮንትራት ከማል ኣይክእልን እየ ምክንያቱ ካብቲ ፅቢተይ ወፃኢ ፀገም ኣጋጢሙኒ ስለ ዘሎ ወላ ሓንቲ ክገብር ኣይክእልን ኢላ ኣላ እዚ ከምዚ ኢሉ ከሎ ፕራይም ሚኒስተር ናይ ቀጠር ናብ ኢራን ደው ኢሉ ነይሩ ከስማዓኩም እየ እንታይ ይካየድ ከም ዘሎ ከነተሓዞ ስለ ዝኾና ገለ እንተገበርካን ዶናልድ ትራምፕ ይብሎ ኣሎ ብከምዚ ቁጠባታትና ንሃገራትና ፅቡቅ ክሓዳ ይከላንያ ይብሎ ኣሎ እስከ እቲ መፍትሒ እንታይ እዩ coming back to peace and freedom. And what was Trump's response? The US president appeared to downplay the risk. He said the prices will come down when the fighting stops. Most people feel, I'll tell you what, I have never had more compliments on something I did. People felt it's something that had to be done. So if we have a little high oil prices for a little while, but as soon as this ends, those prices are going to drop, I believe, lower than even before. ሕጂ ናይ ሓሶት ፍሉይ ማስተሪ ዘለዎ ብቅዓት ዘለዎ መራሒ ስለ ዝኾነ እንታይ ዝብል ዘሎ ከምዚ ኩናት እዚ ብዙሕ ኣድናቆትን ንኣዳን ዝረኸብ ኩሉ የለን ይብል ኣሜሪካ ምሉኡይ ክብሉ ዝውዕሉ ዘለው ፍሉይ ኣድናቆትን ክብርን ከም ዝረኸበ ይዛረብ ዘሎ ወል ኣደኖ ሕጂ እንታይ ዝብል ዘሎ እዚ ኩናት እዚ ንዝተወሰነ ግዜ ክኸይድ እዩ ንሱ ን4 ሰሙን ገለታት ኢሉ ነይሩ ሚኒስትር ምክልኻል ናቲ ፒት ሄግስ ድማ ኣብዚ ቀረባ ዝተዛረበሉ ልዕሊኡ ክሳብ 8 ሰሙን ኢሉ ኣሎ ብዙሓት ኪላታት ግን እዚ ኩናት እዚ ነዊሕ ክኸውን ይኽእል እዩ ኩናት ናይ ኢራቅ እዩ ዝድገም ዘሎ እቶም ንኣሽቱ ዘይፈለጥኩም ሕጂ እውን ይድገም ኣሎ ብምባል ብዙሓት ክእውይ ንርኢ ኣለና ስለዚ ብሓቂ እዚ ኩነታት እዚ ክሳዕ ክንደይ ናይ ከቢድ ዝኾነ ኣርእስቲ ክኸውን ከም ዝኽእል ዘርኢ ኩነታት ኢና ንርኢ ዘለና ስለዚ እዚ ከምዚ ኢሉ እንተቐፂሉ እቲ ቁጠባ እንታይ ክኸውን እዩ Well, they're still fighting and the prices are only going up. So how expensive is oil set to become? Right now it's more than $80 a barrel. Will it cross $100 a barrel? It's all that energy markets can seem to talk about. If oil touches 100, everything becomes more expensive, from petrol prices to actual physical goods. Anything that is grown, manufactured or imported will cost more. So oil at 100 won't be a milestone, it will be a warning sign. The question is, will it cross that threshold? There are 3 factors that will determine the price of oil going forward. Factor number 1 is transportation, whether supplies can move from the Strait of Hormuz or not. That will decide the price jump. The Strait of Hormuz is a critical... እጂ እንታይ እዩ ዶናልድ ትራምፕ ክንዲ ዝደለየ ክዛረብ ይኽእል እዩ ግን ኣብ ጉዳይ ሓቂ ክትርኢ ከለኻ ነዳዲ 80 ረጊፅሎ ካብኡ ንላዕሊ ይውስኽ ከም ዘሎ እዮም ዝነግሩ ኤቭሪ ሲንግል ደይ ማርኬትስ ክኸፍቱ ከለዉ ይውስኽ ከም ዘሎ እዩ ዝንገር ዘሎ ስለዚ በዚ መንገዲ እንተቐፂሉ ብፍላይ 100 ዝበሃል ዋጋ እንተተንኪፉ እቲ ኩነታት ኣዝዩ ክኸብድ ከም ዝኽእል እዩ ዝንገር ዘሎ እታ 100 ትበሃል ትሬሽሆልድ ሃሪሙ ነፍሲ ወከፍ ነገር ንጥቀመሉ ብሕርሻ ይኹን ሕርሻ ብነዳዲ እዩ ዝሰርሕ ማኒፋክቸሪንግ ፋብሪካታት ይኹን ኩላቶም ብኸመይ እዮም ዝሰርሑ ስለዚ everything is going to be expensive እዚ ድማ እቲ ኢንፍሌሽን ኢልና ንፅውዖ ወይ እውን ሓፈሻዊ ምንሃር ዋጋታት ካብኡ ይድብገስ ሓንሳብ ምስ ትመፀ ድማ እቲ ነዳዲ ውርድ ምስ በለ ቀልጢፉ ይኮነን ዝኸይድ ንሓያል እዋን እዩ ዝፀንሕ ካምፓኒታት ነቲ ዋጋ ከደይቡ ከለዉ ቅልጡፋት እዮም ከጉድልዎ ግን ቅልጡፋት ኣይኮኑን ስለዚ እቲ ኩነታት ክሳዕ ክንደይ ክቀያየር ከም ዝኽእል እዮም ዝነግሩ ዘለዉ ስለዚ እዚ ጉዳይ እዚ ዓብይ ኣቓልቦ ኣብ ኖርማል ግዜ ኣሜሪካ ክትእዊ ነዚ ኩነታት ዶናልድ ትራምፕ ድማ ብዙሕ ፀቕጢ ክገብር ምተገበአ ትፅበየ ኢኻ እዚ ግን ናይ እስራኤል ረብሓ ስለ ዘለዎ ዶናልድ ትራምፕ ዋላ ሓንቲ ከምዘየጋጥም ዘሎ ክወስድ እዩ ምክንያቱ ንእስራኤል ዝጠቅም ኩናት ጉዳይ ክሳብ ዝኾነ ንሱ ቀዳምነት ናቱ እንታይ ምዃኑ ኣብዚ እዋን እዚ ኩሉ ሰብ ተረዳድዩ ኣሎ ካልእ እዚ ጉዳይ እዚ ድሓን እቲ ነዳዲ እስካብ ናብኡ ድሓን ምኾነ ነይሩ እዚ ወሽመጥ ሃርሙዝ ክኽፈት ይኽእል ዶ ኣሜሪካ ዝኾነ መንገዲ ጌራ ነዚ ንምኽፋት ትኽእል ዶ ዋላ እውን ንኢራን ንግዚኡ ነቲ መንግስታት ዳኺምና እንተበልና
ክልተ ሰለስተ ድሮን ይዘድልዮም ንኩለን መራኸብ ክሕልዎን ኣይኩልንም ስለዚ ካብ ድሮናትን ካብ ገለን ዝመፅእ ንሓንቲ መርከብ ተሃሪሞም ቶም ካልኦት ክስንብዱ እዮም ስለዚ እንታይ ክፍጠር እዩ ንነዊሕ እዋን እቲ ፀገም ክቕፅል ምዃኑ ኢና ንሰምዕ ዘለና ሕጂ ኩሉ እዚ ንሪኦ ዘለና ብዓይኒ ቁጠባ ናይ ዓለም እዩ እቶም ብቐጥታ ነዚ ጉዳይ እዚ ዝትንክፎም ባይ ዘ ወይ ናይ ኢራን ስትራቴጂ ካብዚ ዘሎ ኩነታት እውን ፍልይ ዝበለ እዮም ዝብልዎ ዘለዉ ንኣብነት ኣብ እቲ ነዳዲ ኣብዚ ወሽመጥ ሃርሙዝ ዘሎ ጥራይ ኮኑ ዝሃርሙ ዘለዉ ኢራን ምስ ግዜ ዳ ካልእ ንሰምዕ ስለ ዘለና እምበር ኣብዚ እውን እንታይ ኢሎም ኣሎ መሲልኩም ለንቀነ ዝሓረምዎ ዝበሃል ዘሎ ማለት እዩ ወይ ወዛ ቲንክ ክትግረሙ ኢኹም እዚ ኩናት ናበይ ገፁ ይኸይድ ከም ዘሎ ንክንፈልጥ ኢለ ጥራይ ዝገብሮ ዘለኹ እዚ I think it is here. يسمعوها. Reporting that Azerbaijan says 2 people have been injured after Iranian drones and missiles fell near an international airport. It happened in the enclave of Nakhchivan. Azerbaijan has summoned the Iranian ambassador and says it reserves the right to retaliate. Let's go to our correspondent Dmitry Medvedenko, who's live for us in Moscow. So talk us through what exactly has happened. መጥቃዕትናቶም እዚ ሓደ ኣብ ኣዘርቤጃን ኣብ ጥቃ ኤርፖርት ብዝወረደ መጥቃዕቲ ኣዘርቤጃን ማለት ኣብይ ኣሕመድ ብቀዳማይ ከይዱ ኣፅዋር ክሽምት ከይድሉ ዝነበረ ሃገር እዩ ስለዚ ኣዘርቤጃን ብፍሉይ ነገር ንጠቕሶ ኣይኮነን ኣብ ኩናት ድማ ኣዝዩ ዝተጨማለቐ ሃገር እዩ ንኢራን ብፍላይ መጋበርያ ናይ እስራኤል እዩ ዓቢ መጋበርያ ናይ እስራኤል ስለዝኾነ እቲ ታርጌት ዝኸውን ዘሎ ካብ ዜሮ ዝተበገሰ ኣይኮነን ከምኡ ድማ ኣብ ብዙሕ ቦታታት እያ ተጥቃዕ ዘላ ሓደ ካብቲ ዝጥቃዕ ዘሎ ዝብልዎ ዘሎ ቀጠር ብቐጥታ ይጥቃዕ ከም ዘሎ እውን ይንገር ማለት እዩ ንቀጠር ተደጋጋሚ ስጉምትታት ይወስድሎም ከም ዘሎ እውን ናብ ቀጠር ዝብገስ መጥቃዕትታት እውን ከም ዘሎ ይንገር እንተረኺበያ ሓንቲ ነይራ ንቀጠር ኣብዚ ዝሓለፈ ሰዓታት ከም ዝሃረምዋ ኣብዚ መዓልቲ እዚ ማለት እዩ ከም ዝሃረምዋ ዝገልፅ ቪድዮ ነይሩ ንግን for whatever reason حجاب قد ما يري لغون مسرحب كم سألكم كفتني okay I think أمزي علاتنا who is in Doha for us because just in the last few moments we've had multiple explosions here in Qatar. We've heard them in the skies above the Doha skyline. We felt the newsroom shake. Zain, what more can you tell us about what's happening? Well, it's just gone past 12 o'clock local time in the afternoon. About 10 or 15 minutes ago, we heard just about 2, 3, 4 explosions. We came out, we looked into the sky. You can see that familiar smoke of where. كم تريوا زلهم نقطر وين حريمهم كم زنبرو يزنقر زلو سلزي ناي أمريكا استراتيجي ناي إيران استراتيجي دارجا تي كوينات ناب كل شنخ يخيد كم زلو ببزح من قدي نبزحات حجرات تهرم كم زلا يزنقر بمول عندما ناب حدا الامازوت كاين نتي نا اسرائيل حيلي ام بربار ويونعون نمحيال ابستفل عليه كنتات تسرح زنبره سلازي نقول حجرات ايران بينا تحرم الله تكونت دما تكوينات ممليسو يد سفع زلو يزبال زلو سلازي بخمس من قدي مقصال قليل كون سلازي كونه تن حجرات هجبرا جميرنا لوا نناتن من قدي كوصا من قدن كدليا جميرنا لوا معناته እዚ ንሪኦ ዘለና እቲ መስመር ናይ ንግዲ ብኸምዚ ተዓፅዩ ኩሉ ነገር ድማ ብኸምዚ ኣብ ዝኸደሉ ዘሎ ንክንደይ ስቂልካ ክትቅፅል ትኽእል ወይ እውን ሓንቲ ከይገበርካ ክትቅፅል ትኽእል ከቢድ ይክኸውን ስለዚ ነፍሲ ወከፍ ሰብ መዋፅኦ ናቱ ክደሊ ክፍትን እዩ ቀጠር ነዚ ኩነታት እዚ ሓንቲ ኣማራፂ ኣለና ዝበለታ ነዚያ ጌራ ኣላ And Foreign Minister Sheikh Mohammed bin Abdurrahman bin Jassim Al Thani has held a phone call with Iran's Foreign Minister Abbas Araghchi. The Prime Minister categorically denies claims by Iran that the missile attacks were directed solely at US interests. Laura Khan is in Doha for us. I understand that this has come as a result of a statement that's been released from the government, and it is a long statement. Just talk us through what we've been hearing about this. This is كم نريد لنا إيران تكونتات نارايتو سلت خيز زلا تكوينات دما ناكبري خيز لزلو أمن تايز بالمدام دم تاودي قال لا يزبال زلو كتا ني إيران مدوال سلزي منيسر ودات وصاينا إيران كتاوي نا تليفون ركب بمقبار سلامتايكم عدنات هرم زلوخم معناتو كل تناتنا انا هقراو دحنت حتوتات كل تحسكم ملغم سلزي بخمسك خصل هيكلنيو زمثل حوس متنقطع زربات تزاريبهم مالتي إيران لما دقيمة حدا عينت علامة يزلنا نحنا نزخونة هاجر نهرم يلنا ناي أمريكا وتهدراوي بيزينا نهرم زلنا أزيد ما حقاو مسلنايو مغنياتو زدك عنا زلو حيلي ناتو بيزن دحرار له خينو أبينا عدو لبزي قدس كنهرمينا
ጸላይና ሃርመና ኣሎ ንሕና ድማ ንጸላይና ኣብዚ ሕሙም ቦታ ክንሃርመይና ይብሉ ኢራን ይኹን ኢማራት ገለ ባሕሬን እንታይ እዮም ዝብሉ ዘሎ no ኣብ ዓድና ስለ ዘሎ ሉላውነትና ትደፍርለኹም ይብልዎም ኣሎ ስለዚ it's a very tricky one. A very important statement because it will signal the first time Qatar has had contact with Iran since this war began 5 days ago. I went to a press conference only on Tuesday where they were saying there was no contact with Iran, but the missiles that had been volleying over from cruise missiles, ballistic missiles, and also numerous drones, as well as some aircraft coming into the territory, was an attack on Qatar's sovereignty. It was an attack on its energy, on its civilian infrastructure, and its military infrastructure. ሕጂ እንታዩ እቲ ንሪኦ ዘለና ወላ እኳ ነቲ ወታደራዊ መደበር ናይ ኣሜሪካ ቀጠር ማለት እቲ ዝዓበየ ናይ ኣሜሪካ መደበር ዘለዋ እያ ስለዚ እቲ ዕላማ ናብ ቀጠር ይትኮስ ብዙሕ ግዜ ቀጠር ድማ ደሓን ዝኾነ ኤር ዲፈረንስ ሲስተም ኣለዋ ከቢድ ዝኾነ ብጀካት ወታደራዊ ቤዝናታ ካልእ ብዙሕ ቦታ ኣይተሃረመን ኣሎ ግን ንህረም ኣለና ባህሊታ ወላ እውን እቲ ወታደራዊ ቤዝ ብገንዘብና ዝተሰርሐ እዩ ወላ እኳ ናይ ኣሜሪካ ይኹን እምበር ኣብ ዓድና ዘሎ እዩ ብገንዘብና ዝተሰርሐ እዩ ባህልቲ እዮም it's a little bit tricky ሕጂ ኣብዚ እንታይ ዝብል ዘረባ ክዝረብ ይሰማዕ ኣለኹ ካብ ገለገለ ሰባት ኣብ ሃገርካ ቤዝ እንድሕር ጌርካ ናይ ካልእ ሓያል ሃገር ከምዚ ሓደጋ ይድመፀካ ይብሉ የስ ከምዚ ይመፀካ ዓለም ኩሉ ግዜ ሪስክ ኣለዋ እቲ ሕቶ ንክንደይ ዓመታት ብሰላም ተቐሚጦም እዩ ምቾት ደቂሶም ይነብሩ ነይሮም ገለገለ ሰባት ይብሉ ኣብ ሃገርካ ቤዝ ምግባር እኮ ከምዚ ቀጠር ወይ እውን ኢማራት ትሮመ ዘላ እየ ዝገብረካ ኢማራት 50 ዓመት ብሰላም ሓንቲ ምቾት ጥራይና ነበር 50 ዓመት ገይሮም ኣብ 50 ዓመት 5 መዓልቲ ኩናት መፅይዎም ኣሎ ቤዝ ዘይብልና ንሕና ግን ክንደይ ዓመታት ኣብውጋ ኣለና ስለዚ ቤዝ ምህላ ወይ እውን ካልኦት ክንእትል ኣለና ማለት ኣይኮነን ግን you have to manage risks ስለዚ ሁሉ ነቲ ሪስክ ዘለካ ማኔጅ ክትገብሮ ኣለካ አይና የዋጽእ አይና ይዋጽእ በኸመይ የዋጽእ በኸመይ የዋጽእ እምበር ዕሙት በቃ ቤዛት ስለ ተሃርሞ ዘላ ኢራን ንሓዋሩ ቤዛ የድልየናን እዩ ምስ ካልእ ሃገር ክንሰርሕ የብልና ኢሉ ዝዛረብ ሰሚዐ ኣነ ደን ከየት ካብታ ግንባር ኮፍ ኢልካ ሓልው ኣሎ ብፍላይ ኣብ ደገ ኮይኑ ከምዚያ ዝዛረብ ኣነ ይሕርቀኒ እዩ ስለምንታይ ንሱ ኣብ ዋሽንግተን ዲሲ ኣብ ኤሮፓ ኣብ በርሊን ኣብ ስዊድን ወላ ኣብ ስቶክሆልም ወላ ኣብ ኤሮፓ ኮፍ ኢሉ ነታ ኣብ ግንባር ዘሎ እንታይ ይብሎ ኣሎ ኣብኣ ኮይንካ ብለ ይብሎ ኣሎ ሃገርና ብቕልፅና ኢና ንሕልዋ ስለዚ መንእሰያት ኣሕዋትና ኣብ ግንባር ኮፍ ኢሎም እዮም ዝሕልዋ ሓደ ሰብ እኮ ወታደራዊ ዝምድና ገይሩ ምዘዋፅኦ መሻርክቱ የዋፃኒ ምዝበልካዮ ባዕልካ ትቋፀሮ ትኽእል ወይ ፅቡቅ ዲል ኣለኒ ኢልካ ገለ ክፋል ናይቲ ሴኪሪቲ ናትካ ከተጉድል ክትክእል ኣለካ እንተዘየለ ከምዚ ኤርትራ ኮይናቶ ዘላ ሙሉእ መንእሰይ ኣብ ግንባር ኮፍ ኣቢልካ እዚ ዘዋፃና ዝብል ኣነ እቶም ኣብ ኤርትራ ዘለው ኣብ ግንባራ ዘለው እዚ ዘዋፃና እንድሕር ኢሎም ሪስፔክት ዳት በት ሓደ ሰብ ንባዕሉ ኣብ ደገ ኮፍ ኢሉ ምቾት እናነበረ ከሎ መንእሰያት ናይ ኤርትራ ወለዶ ናይ ኤርትራ ብሙሉ ኣብ ግንባር ኮፍ ኢሉ ከሎ ምስ ዝኾነ ክንሰርሕ ይንደልና ነፍስና ዝኽኣልና ኢና ንሕና ማንም ክመፀና ይንደልና ዝብል ሰብሲ ቁርብትለይ ሂፖክራሲ እየ ዝብሎ ባዕልካ ካብቲ ኩነታት ርሒቕካ ምቾት እናነበርካ ነቶም ኣብ ግንባራት ን20 ዓመት 30 ዓመት ሓሊፎም ዘሎ ብኸመይ መንገዲ ክቕየር እቲ ኩነታት ምክንያቱ እቲ ከባቢና ኩሉ ግዜ ሽንክርክር ዝበለ ከባቢ እዩ ዘለና ሪስክ ኣለዎ ልክዕ ከምዚ እሳተ ጎመራ ዝፍንጀረሉ ቦታ እዩ ተቐርኒ ኣፍሪካ ህወሓት ን26 ዓመት ላላ ኣቢልና 2-3 ዓመት ከይገበረ ሕጂ ድማ ብልፅግና መፅኡ ኻሪ ትሪእዎ ኣለኹም ሕጂ ዝገብር ዘሎ ስለዚ ብንዮም ብሱዳን ትሪእዎ ኣለኹም ጅቡቲ ዝኸውን ዘሎ ኣብ የመን ዝኸውን ዘሎ ስለዚ እቲ ከባቢና ብነፍሱ ከቢድ ስለ ዝኾነ መሻርክቲ ጌርካ ንስኻ ቆጠባኻ ሂወትካ ክትሃንፀሉ ትኽእል መንገዲ እዩ ከይዱ ሪስክ ክመፀካ ይኽእል እዩ የለን ንብል የለና ኩሉ ነገር ገዲፍካ ከለኻ እውን ክመፀካ ኽእል እዚያ ንግረ መንገደይ I would like to address it because ንኩሉ ፀሊምን ፃዕዳን ጌርካ ንሕና ዝኾነ ሽርክነት ዘየድልየና ከምዚ ናይ ቀጠር ከይንህረም እዩ ቀጠር እኮ ቤዝ ናይ ኣሜሪካ ዝረም ዘሎ ደን ደፍድደይ ሃገሮም ክረም ዓዶም ክረም ዝጀመረ ክእው ይኽእሉ እዮም ኣነ ቤዝ ንክንገብር ጎስጓስ የካይድ ኣለኹም ግን ንኩሉ ኣስፊሕና ክንጥምት ኣለና ከም ጅቡቲ ትሪእያ ኣለኻ ጅቡቲ እንታይ ተኮይና ኣለ ብዙሕ ሰብ ጅቡቲ ክፍክር የስማ ጅቡቲ እኮ ፀገም የብላ እዚ ኩሉ ቃልቃል እናበለ እኮ ትቃፀል የላ የስ ውሽጣዊ ፀገም ኣለዎም ልክዕ ከም ሱዳን ውሽጣዊ ፀገም ኣለዎም እዚ ግን ቤዛት ኣብኡ ስለ ዘለዎ ይኮነ ፀገሞም እቲ ህዝቦም እቲ ፖለቲካ ናቶም ሕማቅ ስለ ዝኾነ እዩ ስለዚ እቲ ፀገም ብልፅግና መዓት ተሽም ኣለዎ ግን ብዚኦም ኣይንወዳደር እንታይ ክብል ኢለ ኣነ ህዝቢ ኤርትራ ቀሲኑ ተረጋጊዩ
ኣብ ሂወቱ ዝመለሰሉ እዩ ኣነ ትምኒተይ ካብ ኣርሰ ውፅአኩም ኣለኹ ነዚ ኣርስ እዚኣ ኣብ ብዙሕ ግዜ ብበይዛት ናይ ኣሜሪካ ታሪሚ ለዛረብ ስለ ዘለዎ ንስኻ ዳ ኩሉ ግዜ በይዝ ናይ ኤርትራ ምስ ካልኦት ክትሽርክነት ክትገብር ኣለዋ ትብል ነርካ እንዲኻ ትሪኦ ኣለኻ ትውፅኢት ኢሎም ዝፅሕፉለይ ስለዘጋጠሙን እየ ዝመልስ ኣለኹ ዝኾነ ንመለስ ኣብታ ኣርስቲ መን እያ ሓቂ ዘላ ኣብዚ ቀጠር ተሃሪመ በይዝ ናተይ ተሃሪሙ ኢላ ትኸስስ ኣላ ኢራን ድማ ፀላኢ ሃርመኒ ኣሎ እቲ ፀላኢ ንዓይ ክሃርም ኢሉ ኣብዚ ቦታ መፅዩ ትፈልጥዎ ኢኹም ፅቡቅ ጌርኩም ስለዚ ንፀላኢ ኣብዚ ቦታ ኮፍ ኣቢልኩም ተኽኢል እንተ ነርኩም ዓቕምለኒ ኣነ ድማ ነቲ ፀላኢ ዘለዎ ቦታ ክሃርም የብሉ ኣለዎ ሕጂ መን ይበዳል ኣብዚ ቀጠር ንእሽተይ ስለ ዝኾነ ስለ ዝፈርሀት ናይ ኣሜሪካ በይዚት እያ ንኣሜሪካ ድማ ብጥሩሑ ይኮነን ቢልዮንስ ገንዘብ ይህብዋ ነይሮም ኢራን ድማ ትፍረም ስለ ዘላ ፀላኢ ስለ ዝኾነ ትሃርመላ እቲ ቀንዲ ኣብዚ ዝኸፍአ ስራሕ ዝሰርሕ ዘሎ መን ይፈልጥኩም ኣለኹም ቀጠር ኣይኮነ ኢራን ኣይኮነ this is the answer say you're not building back in our countries anymore. So why would they? We didn't defend them. I mean, this is a reciprocal relationship. They're not doing this because they love us. They give us deals on billions, hundreds of billions in foreign investment in the United States, all this, but in exchange, we promised to protect them and we didn't. That's right. And in fact, there's reports, and I think they're credible. In fact, the Saudi official was complaining about this 2 days ago. Basically, whatever air defense systems were in these Arab countries were sent over to Israel. Yeah. And they actually left our own bases and people vulnerable. Our own government did to protect Israeli targets rather than to protect our men and women in uniform. Do you believe that's true? Do you believe the U.S. government prioritized Israel over our own troops? If you had asked me this a year or two ago, I would have said no way. But after seeing that Huckabee interview, by the way, bravo. After seeing that Huckabee... እንታይ ዝብል ዘሎ መሲልኩም ሃገራት ዓረብ ኩሉ ዝከኣለን ገይረን እየን ንኣሜሪካ በይዛት ናተን ካብ መሬተን ሂቦማ ገንዘብ መዓት ከፍልዋ ኣለዉ ክትከላኸለሎም ንከምዚ ዓይነት ፍሉይ ኣጋጣሚ ከጋጥም ዝኽእል ሃገሮም ንክትከላኸለሎም መዓት ገንዘብ ከፊሎም መዓት በይዛት ገይሮም ሰራዊት ናይ ኣሜሪካ ሒዞም ኣፅዋራት መዓት ገዚኦምሎም ኩሉ ነገር ገይሮምሎም ክሰርሕ ኣይከኣለን ስለዚ ዓረብ ዓዊሎም ከይዛረቡ ፀገም ኮይንዎም ትም ክብሉኻ ሽግር ኮይኖም ክልቲ እዩ ምክንያቱ ስለምንታይ እዚ በይዛት እዚ ዝህረብ ዘሎ እንድሕር ኢልካ ኣሜሪካ ትምክልኻል ነዚ በይዛት ኢላ ነተን ሃገራትን ነዚ በይዝን ኢላ ዝገበረቶ ኤር ዲፈንስ ናታ ኣልዒላ ንእስራኤል ወሲዳቶ ንእስራኤል ንክትከላኸል ኢላ ማለት እዩ እዚአን ሃገራት ድማ ጥራየን ገዲፋተን መደበራት ናይ ኣሜሪካ ታርጌት ከም ዝኾና ጌራተን ምክንያቱ መደበር ስለ ዘሎ ኢራን ክትሃርመ እያ ነታ ሃገርን ነቲ መደበርን ክከላኸል ዝግባእ ኤር ዲፈንስ ሲስተም ግን የለን ስለዚ እቲ ኤር ቤዝ ይቃፀል ኣሎ ኣብ ሃገሮም ብመንጣት ድማ እቲ ሃገር ድማ ትረም ኣላ ስለዚ እዚ ንሪኦ ዘለና ኩነታት ናይ ብሓቂ ዌል ኣርቲኩሌትድ ብጣዕሚ ብረቂቕ ዝተሰርሐ ንሃገራት ዓረብ ንምድኻም ሃገራት ዓረብ ንኽዳኽያ ካብ ዘለዎ ጉዕዞ ናይ ምዕባለ ንምእላየን ዝተገበረ እዩ ክልተ ኣብነታት ክበኩም እየ ኣብዚ መጀመርያ ሃገራት ዓረብ ብምንታይ ዝፍለጣ ኢልና ብመሰረቱ ብነዳዲ ዝፍለጣ ድሕሪ ነዳዲ ኣብዘን ዝሓለፋ 30 ዓመት ብቀጠር ብዱባይ ብባሕሬን ገለን ታሪኻ ሕጂ ድማ ኣብ ስዑድያ ብምንታይ ይፍለጡ ብነዳዲ ገይሮም ብሉፅ ከተማታት ሰሪሖም ናይ ቱሪዝም ሰንተር ስለዚ ናይ ላጀሪ ናይ መጋየፂ ዝኾነ ላጀሪ ብራንድ ሃኒፆም እዚ ላጀሪ ብራንድ ኩሉ ግዜ ላጀሪ ከምዚ መጋየፂ ክቡር ሉዊ ቪቶን ድዩ ሻኔል ድዩ ፕራዳ ድዩ ካልኦት ብራንድስ እንድሕር ኢኻዮም እንታይ እዩ ፍሉይነት ናቶም ናይቶም ንብረት እቲ ኳሊቲ ናቶም ኣይኮነን ማለት ኳሊቲ ናቶም ኣብ ቻይና የተስራሕ ጅኮ ተሓቂ ኩሉ ወፂኡ እቲ ማርካ ናቶም እቲ ብራንድ ኣብ ርእስኻ ዘሎ እዩ ንዑ ተኸዲኑ ተሪኻ ሓደ ሰብ ሓንቲ ጓል ቦርሳ ናይ ሉዊ ቪቶን ናይ 10,000 ናይ 20,000 ጌራ እንተላ እታ ማርካ እምበርቲ ዲዛይን ወይ ንዑ ዝመስል ቦርሳ ክትረክብ ትኽእል ኢኻ ናይታ ብራንድ ዘላታ ሎጎ ገለ ግን ንሱ እዩ ዘኽብሮ ካልእ ሰብ ክሪኦ ከሎ ነቲ ክዳ ዝኽቡር እዩ እዚኣ ሃብታም ክትከውን ኣለዋ ገለ ስለ ዘብል ማለት ነዚኣ ድማ ከመይ ገይሮም ሴሮም ማረ እዩ ስለዚ ዱባይ ካብዚ ሕጂ ኣትያቶ ዘላ ክትወፅእ ዲያ ኣይትወፅን I don't know look at this is apropos. Worth some $367 billion annually to the region, tourism to the Middle East is taking a hit from the widening conflict, putting at risk its carefully constructed image as a safe and high-end holiday hotspot. Flights at major hubs, including Dubai, the world's busiest international airport, have been largely grounded, stranding hundreds of thousands of passengers in the worst crisis for air travel since the COVID pandemic. With more on the potential impact on tourism in the Gulf states, here's Luke Trigger. For decades. እንታይ ይብሉ ፀኒሖም መሲልክ ብዙሕ ቪድዮታት ተሰሪሐን ዘለዋ ከምዚአን and this is actually a very very important information እዚ ኩናት እዚ ኢራን ምስ እስራኤል ትዋጋ ኣላ ኣይኮነን ብዓብዩ ሃገራት እስላም ካብ
ዝነበሮም ናይ ነዳዲ ምጥቃም ናይ ዘይምዕባለ ንሓተትካ ካብ ምብላዕ ወፂኦም ኣብ ቁጠባዊ ዝላ ጥራይ ዘይኮነስ ንእስራኤል እውን ክዕብልልዋ ጀሚሮም ነይሮም ስለዚ እስራኤላውያን ኣብዚ ዞባ እዚ ንሳቶም ጥራዮም ቦስ ብወታደራዊ ዓቕሚ ጥራይ ዘይኮነስ ብቴክኖሎጂ ብቁጠባ ብኤቭሪቲንግ ዝሓየሉ ሰብ ክኾኑ ኣለዉ እንተኽኢሎም ድማ ከስፋሕፍዑ እንድሕር ኮይኖም እውን ዓባይ እስራኤል ክገብሩ ኮይኖም እቶም ኣብ ከባቢኦም ዘለዉ ዓረብ ክተኽኢሎም ሕጂ ንዱባይ ዝርኢ ዘሎ ሓደ ሰብ ንዱባይ ምስ ከደ ብዛዕባ ዓዱ እንታይ ይሓስብ ኩሉ ግዜ ዱባይ ኣብ 30 ዓመት ከምዚ ኮይና ኣብ 40 ዓመት ከምዚ ኮይና ንሕና ከምኡ ክንከውን ንኽእል ኢና ኣብ 1990 ኤርትራ ናፃ ክትከውን ከላ ዱባይ ሜይቢ 4 5 ፈላሰይ ነይርዋ ሎሚ ዱባይ ክትሪኦ ከለካ ኢትስ ኮምፕሊትሊ ኣዘር ቲንግ ስለዚ ንመብዛሕትኦም ኣፍሪቃውያን ይኹኑ ዋላ ነቶም ዓረብ ኣብኡ ዘለዉ እንታይ ዝብሎም ኣብ 30 ዓመት ከምዚኣ ክገብሩ እንድሕር ክኢሎም ንሕናስ ክንፍትን ንኽእል ኢና ዝውግን ወረ ውግን ንግደፎ ስለዚ እቲ ናይ እስራኤል ኣጀንዳ እስራኤል ከተስፋሕፈት ኮይና ክዳኸሙ ክኽእሉ ኣለዉ በዚ መንገዲ ክሪእዎ ከለዉ ነዚኣቶም ከምቲ ዝኸድዎ ዘሎ ንሓትሕዶም እናተፀላለው ላዕሊ ከይከዱ ክንዕንቅፎም ክንክእል ኣለና ዝብል ሓደ ታርጌት ዋላ ብኣሜሪካ እውን ክኸውን ይኽእል እዩ ምክንያቱ ኤሮጳ እውን ንዱባይ ይኹን ነዚ ናይ ኢማራት ክሕስድዎ ጀሚሮም ነይሮም ስለዚ ነዚ ዌል ክራፍትድ ፅቡቅ ዝኾነ ዲዛይን ዝኾነ በዓል ዱባይ ዝገበርዎ ካልኣይ ዱባይ እንታይ ኮይኑ ነይሩ ኣብዚ ቀረባ ዝክርዎ እንድሕር ኮይንኩም ኣሚን ኤሮጳውያን ብጣዕሚ እዮም ተቐይሞም ነይሮም ሃብታሙ ናብ ዱባይ ይኸይድ ነይሩ ገንዘብ ዘለዎ ናብ ዱባይ ዝኸይድ እንታይ ማለት እዚ ታክስ ክኸፍል ዝኽእል ዓቕሚ ዘለዎ ናብ ዱባይ ይኸይድ ምክንያቱ ዱባይ ታክስ ላይ ስለዘይ ተኸፍል ስለዚ ወላ እውን ኣሜሪካ ኩላቶም በዛ ሃገር እዚኣ ዕጉባት ኣይነበሩ ያ እቲ ኢማራት በዓሉ መዓት ረሳሕ ነገራት ነይርዎ ከይዱ ይመፅዎም ግን ፀላእቲ እዚ ብኩሉ ነይርዎ ብኩሉ ዋላ ታፈታዊቶም እስራኤል እውን ታርጌት ኣሲረትሎም ነይራ ስለዚ እዚ ንሪኦ ዘለና ሕጂ እዚ ናይ በለጭለጭን ናይ ሴፍ ሄቨን ዝበሃል ዝነበረ ውሑስ ገነት ዝመስል ዝነበረ ገነት ኣይኮነ ውሑስ ኣይኮነ ኮይኑ ማለት እዩ ሕጂ እዚ ኢሜጅ እዚ ድማ ኢትስ ኦል ኣባውት ማርኬቲንግ ሓደ ብራንድ ኣብ ርእስኻ ብሉፅ ኮይኑ ይፅማዓካ ነይሩ ሕማቕ ምዃኑ እንድሕር ኮይኑ ረኺብካ ድሕር እዩ ተመሊስካ ኣሽሓት ክትከፍለሉ ትመርፅን ኢኻ ምናልባት ድሕሪ ግዜ ክኸውን ይኽእል እዩ ስለዚ ዱባይ ዘይትትንከፍ ሙሉእ ውሕስነት ዘለዋ ንገንዘብካ ንሂወትካ ንቁጠባኻ ንኩሉ ነገር ኢሎም እዮም ኣድቨርታይዝ ገይሮምላ ስለዚ ሰባት ካብ ኤሮጳ ካብ ስዊዘርላንድ ዱባይ ሴፍ ዝብሉ ዘረባ ንሰምዕና ኢና ኣነ እኳ ይኣምነሉን ኣብ ስዊስ ስለዝነብር ብዝኾነ እቲ ሴፍቲ ዝበሃል ማርኬቲንግ ስዊዘርላንድ ንኣብነት እንጂ ምናይ ዱባይ ተሓጒሶም ክህልው ክእሉ እዮም ኣነ ርግፀኛ እየ ምክንያቱ ቢግ ቻሌንጀር እያ ኮይናቶም ነይሩ ነቲ ሃብታም ዝበሃል ቱሪዝም ናይ ስዊዘርላንድ ሃብታማት ጥራይ ነቲ ሃብታም እሳቶም ክስዕብዎ ጀሚሩ ምክንያቱ ናይ ታክስ በነፊት ሲብዎ ብዙሕ በነፊት ሲብዎ ምስ ከምኡታት ንብዙሕ ሰብ ክስዕቡ ጀሚሮም ነይሮም ወላ ብፋይናንስ ካ እቲ ፋይናንስ ሴክተር ናቶም ኣዝዩ ኣማዕቢሎ እሞ ብዙሕ ሰብ ናብኡ ከይጀሚር ነይሩ ስለዚ እንታይ ማለት እዩ ዱባይ ብብዙሓት ታርጌትት ኮይና ነይራ ከም ትሪእዎ ዘለኹም መዓት ሰብ ኣብ ሽግር ወዲቑ ሎሚ ኣብ ዱባይ እንታይ ኣጋጢሙ ኣሎ ክሪአኩም ሰባት ካብ ዱባይ ንክወፁ ዝገብርዎ ዘለዉ $150,000 to flee the Middle East on private jets. The ultra-rich have begun paying up to $350,000 to flee the Middle East on private jets, according to the Daily Mail. Wealthy elites are reportedly heading to Saudi Arabia to escape the Persian Gulf after Iranian missiles and drones struck Abu Dhabi, Dubai, Qatar, and Bahrain over the weekend. According to the publication, Riyadh is becoming a key route for elites seeking safe passage out of the Middle East. This is because the airport in the Saudi Arabian capital is one of the few still operational. እንታይ ንሰምዕ ፀኒዕና ኣብዚ መሲልኩም ኣብዚ እዋን እዚ ሃብታማት ዱባይ መዓት ሃብታማት እዩ ዘለዋ ገሊኦም ንቢዝነስ ኢሎም ዝኸዱ ዝነበሩ ገሊኦም ንቫኬሽን ከይዶም ዝነበሩ ገሊኦም ኣብኡ ዝቕመጡ ማለት እዩ ኣብቲ ቦታት እዚ ኩናት ሃንደበት ምስ ጀመረ መጀመርያ ሰብ ያ ናይ ሓደ መዓልቲ ጌጋታት እሞ ኣብ ኖርማል ክምለስ ይብል ነይሩ ሕጂ ግን እቲ ነገር ኣዝዩ ከም ዝኸረረ ስለ ዝፈለተ ካብቲ ቦታት ንምውፃእ $300,000 ይኸፍሉ ኣለዉ ብኸመይ ዝውፃእ ዘሎ መጀመርያ ካብ ስዑድያ እዮም ዝመፁ እቶም ከምኡ ዝገብሩ ስዑድያ ናይ ሪያድ ኤርፖርት ይትቐንዲ ትሰርሕ ዘሎ ስዑድያ ባይ ደ ወይ ኣብዚ እዋን እዚ ዋላ እኳ ትረምተላ ዝበለፀት ኮይና ትወፅእ ዘላ ሳይ ክትብል ክንብል ንኽእል ምክንያቱ ኣብቲ ዝኸበደ ኩናት ኤርፖርታት ኣይተተንከፈን ኣይተዓፅወን ኣሎ እንታይ ማለት እዚ የስና ነዳዲ ቦታ ተሃሪሟ ቀጠር ኤርፖርት ተዓፅዩ ኣሎ ኩዌት ኤርፖርት ተዓፅዩ ኣሎ ባሕሬን ኤርፖርት ተዓፅዩ ኣሎ ዱባይ ኤርፖርት ተዓፅዩ ኣሎ አቡዳቢ ኤርፖርት ተዓፅዩ ኣሎ ኤቭሪባዲ ምክንያቱ ኩለን ከም ሕሱም ስለተሃረማ ኣብ ስዑድያ ግን ኣብ ኤርፖርት ኣይመፀን This is the diplomacy of Mohammed bin Salman. Bis Iran, بحان زغونه connection ገይሩ ስለ ዝፀንሐ ስዑድያ ንኤርፖርታታ ክትረም ኢራን ንኤርፖርታት ናይ ስዑድያ ክትሃርብ ኣይመረፀትን ስለዚ እዚ ንባዕሉ እቲ ዲፕሎማሲ
ክሳዕ ክንደይ ኣካይዳ ናትካ ወሳኒ ከም ዝኾነ ንኹሎም ዓረብ ብማዕረግ ይርእይዎም ከም ዘየለው ስለዚ መጠን ብዙሕ ናብ እስራኤል ወዲቕካ ፀናካ ወይ ናብ ኣሜሪካ ወዲቕካ ፀናካ መጠኑ ዋጋ ትኸፍል ስለምንታይ ግን ስዑድያ ኣቐዲሞም ሓሊፎም ፀኒሖም ተሪልኩም ድማ ስዑድያ ናቶም ዋጋ ብሑቲ ከፍ ኢሎም ስለ ዝነበሩ ሕቲ ምስ ሃረሞም ድሮናት ናይ ሕቲ ቅድሚ 6-7 ዓመታት ነቲ ናይ ነዳዲ ቦታኦም ምስ ሃረሞም ኣሜሪካ ይተኸላኸለትሎምን ስለዚ ኣሜሪካ እቲ ዲፈንስ ኣብ ናይ ኣሜሪካ ዘለዎም ሽማውን በር ተግባራዊ ከም ዘይኮነ ተረዲቦም ቀንዲ ፀጋምና ምስ ኢራን ክንፈትሖ ኣለና ምስ ሕቲ እውን ክንፈትሐነላ ኢሎም ኣማሒሾሞ ኦልሞስት ፈቲሖም ስለ ፀንሑ ወላ እኳ ሕጂ እቲ ነዳዲ ናቶም ባይ ዘ ወይ እቲ ናይ ነዳዲ ቦታ ናቶም ካልኦት ሃገራት እዮም ዝሃርምዎ ዘሎ እዩ ዝበሃል ዘሎ ካብ ካልእ ቦታ እምበር ካብ ኢራን ዝተበገሰ ኣይኮነን ዝሃርሞም ዘሎ እዩ ዝበሃል ዘሎ ስለዚ እዚ ናይ ቱሪዝም ቦታ ካብ ዱባይ ሰብ ብመንገዲ ብዝረኸበሉ ዝሃድሞ ዘሎ ዓብ ትርጉም ክህልዎ እዩ እዚ ጉዳይ እዚ ምክንያቱ ቁጠባ ናይ ዱባይ ብዓብዪ ኣብ ምንታይ እዩ ዝምርኮስ ክትብል ኣለካ ወይ እውን ናይ ኢማራት ብዓብዪ ድማ ናይ ዱባይ 8 ሚልዮን ህዝቢ እንተለዋ ወይ 9 ሚልዮን እንተለዋ 80 ሜታዊት ኤክስፓት እዩ ካብ ደገ ዝመፀ እዩ ብካልእ ዘራርባ መበቆል ዓዲ ኣለዎ ክሰርሕ ኢሉ ይመፅኡ ወዲ ዓዲ ይኮነን ኣብ ዱባይ መበቆል የብሉን ክሰርሕ ኢሉ ይመፅኡ ስለዚ ብዙሕ ካብኡ ብፍላይ እቲ በዓል ገንዘብ ድማ ኤውሮጳዊ ኣሜሪካዊ ብዙሕ ኣሎ ብካልእ ዘራርባ ኣብ ዓዲ ክቕመጥ ዝኽእል እዩ ኣብ ካልእ ሃገር ድማ ክኸይድ ዝኽእል እዩ ዱባይ እንተመሪርዎ ኣብ ግሪክ ድዩ ከይዱ ኣብ ካልእ ፖርቱጋል ድዩ ከይዱ ሕፅር ዝበላ ኤኳዶር ድዩ ከይዱ ኣብ ካልእ ቦታታት ክቕመጥ ዝኽእል እዩ ብካልእ ዘራርባ ዱባይ ኦልሬዲ ከቢራ ስለ ዝነበረት ኣዝዩ ከቢሩ ፅርግያታት መሊዩ እቲ ነገራት ቁሩብ ረሲኑ ስለ ዝነበረ ሰባት ኦልሬዲ ብዛዕባ ዱባይ ኣሉታዊ ዘረባ ክዛረቡ ጀሚሮም ነይሮም እዚ ዱባይ ኢማራት ዝገብሮ ዝነበረ ኣብ ካልእ ግደፍዎ ብሓፈሻ ሕጂ ኣብ ከምዚ ኩነታት ድማ ዝዓበየ ፅፍዒት ከጋጥሞም ከሎ it's going to be a big blow ንዱባይ ማለት እዩ ካልእ ቀፂልካ ሪል ስቴት ናይ ዱባይ መዓት ገዛውቲ ዝስራሕ ዘሎ መዓት ካፒታል ኢንቨስት ኮይኑ ዘሎ ንምንታይ ሰብ ስለ ዝገዝኦ ዝነበረ እንድሕር ዱባይ ሴፍ ደይ ኮይና ሰባት ናብ ዱባይ ዝገዝኡ ዘለዉ ኣብታ ዓዶም ወይ ኣብ ካልእ ካብኡ ዝበለፀ ውሕስነት ዘሎ ቦታ ስለ ዘሎ ኢሎም እዮም ኣሽሓት ዝኸፍሉሉ ነይሮም ናው ናይ ዱባይ ከም ኢኮኖሚክ ሞዴል ቱሪስት ዝተዘይመፅኦማ ሴፍቲ ናታ እንተደይ ተኣማሚኑ ኣብ ሓፂር ግዜ ክዓኑ ዝኽእል ቁጠባ እዩ ኣብ ሓፂር ግዜ ምክንያቱ ብዓብዩ እቲ መሰረት ናይቲ ቁጠባ ሰባት ካብ ካልእ ሃገር ክመፁ ይኽእሉ እዮም ንዝብል እዩ ሰብ ኣብ ዱባይ ገዛ ክገዝኡ ከሎ ክቕመጠሉ ይኮነን ምክንያቱ ክቕመጠሉ ዓዲ ይኮነን የስ ካብ ኤስያ ዝመፀ ካብ ባንግላዴሽ ድዩ ፓኪስታን ድዩ ካብ ህንዲ ዝመፀ ወይ ካብ ኣፍሪካ ዝኸደ ክቕመጠሉ ይኽእል እዩ ኤውሮጳዊ ኮይንካ ኣብ ኤውሮጳ ትቕመጥ እንድሕር ኮይንካ ግን ናብኡ ዝኸይድ ሰብ ቫኬሽን ክገብር እምበር ኣብቲ ዋዕቲ ኣብቲ ኩነታት እቲ ዓመት ሙሉእ ሰብ ክቕመጥ ኣይክእልን ስለዚ ንግዚኡ ኮፍ ኢልካ ፀኒሕካ ክትምለስ ትኽእል ዋላ ንታክሲ ሲልካ ኣብኡ ተኸይዱ ሰብ ዓመት ሙሉእ ኣብ ኮፍ ኣይብልን እዩ ኣብኡ ረሲደንስ ገይሮም ደን ኣብ ሳይፕሩስ ድዩ ኣብ ላቲን ኣሜሪካ ድዩ ኣብ ካልእ ከይዶም እዮም ዝቕመ ወይ ካ ብኔው ብፊጂ ድዩ ብኔው ኣብ ኢንዶኔዝያ ድዩ ገለ ታይላንድ ከይዱ ኣብታት እዩ ዝቕመጥ ሰብ ምክንያቱ እቲ ዌዘር ከቐምጠካ ስለ ዘይክእል ስለዚ እዚ ናይ ዱባይ ኢሜጅ ከቢድ ብድሆ ገጢሞም ኣሎ ነዚ ንምቕያር ድማ ብዙሕ ፃዕሪ እዮም ዝገብሩ ዘለዉ ብትክክል ኣብ ሂወቶም ዝዓበየ ትምህርቲ ይወስዱ ኣለዉ ምክንያቱ ከምዚ ዓይነት ብድሆ ጋጢሞም ኣይፈልጥን እዩ እዚ ብድሆ እዚ ፖሊሲ ናቶም ስትራቴጂ ናቶም ኣካይዳ ናቶም ንክቕይሩ ዓብ ትምህርቲ ክኾኖም ይኽእል እዩ ዝብል እምነት ኣለኒ በት ዊ ነቨር ኖው እቲ ሳይኮሎጂ ብፍላይ ቶም ናይ ኣቡዳቢ ነገስታት ኩሉ ግዜ ዳብሊንግ ዳውን እዮም ዝኽተሉ ነይሮም እዮም ዝብልዎም ኣብ ሕማቕ ትገብር ኣለካ እንተኢልካዮምሲ መመሊሶም እዮም ናብቲ ሕማቕ ገፆም ዝኸዱ ዝብል ዘረባ ንሰምዕ ነርና ሃውፋር ንክንደይ ከምኡ ክኸይድ ይኽእል ንግዜ ዝተርፍ ኮይኑ እቲ ኩነታት ግን ብሓፈሻ ወላ እኳ ንሳቶም ነቲ ኩነታት ተረዲዎም ካብቲ ናይ ቱሪዝምን ናይ ገለመለን ክወፁ ናብ ኢንዱስትሪ ጓይ እዮም ነይሮም ካብ ነዳዲ ካብ ካልእ ወፂኦም ኣብ ኢንዳስትሪ ክሃንፁ ፋብሪካታት ክሃንፁ ቁጠባ ናቶም ሞር ዳይቨርሲፋይድ ክኸውን ይፅዕሩ ነይሮም ስለዚ ሕጂ ግን ኣይሰርሐን ናይ መወዳእታ ክፋል ነዘን ሃገራት ዓረብ ብምልአን እቲ ብድሆ ኮይንዎን ዘሎ ኔክስት እታ ናይ መወዳእታ ስቴፕ እዚያ እያ ኢማራት ነዚ ቦታ ዝዓፅያቶላ ንብል ኣለና ኢራን ነዚ ቦታ ዝዓፅያቶላ ነዳዲ ከይወፅእ ጥራይ ግን ኣይኮነትን መግቢ ንኸይኣትውን ስለዚ ብሙሉእ እቲ ሎጂስቲክስ እንተዓፅዮሞ መብዛሕትአን ዘን ሃገራት ዓረብ ከም ትሪእዎን ዘለኹም ካብ ኢራን ብዙሕ መግቢ ዝመፀ ነይሩ ሕርሻ ቦታ ኣለዎም ኢራን ካብ ኢራን ብዙሕ መግቢ ይመፅኦም ነይሩ ስለዚ ኢራን ኣብ ውጋላ ይመፅን እዩ ካብ ካልእ ቦታ ከባቢ 80 ሜታዊት መግብናቶም ካብ ካልእ ይመፅእ እዚ ይመፅእ የለን ስለዚ እዚ መግቢ እውን በዚ ዘለዎ እንተተዓፅዩ ክቕፅል ኮይኑ ስቶሬጅ ኣለዎም ገለ ዝበሃል ግን
أحملت كود داخلي فرطات كود داخلي كل نجار كود داخلي نجارات كود دايو الناتو قدام مسكلة تشنكات كمتي سدات كاب هجرات عرب كجات كم زغل درو هبتعمت عرب كلام هذه يوم ملوية أمين دك أبو ظبي دك دبي ثم بقى الإمارات أبكو برؤسهم مسائلاتنا حلفة كوفايبلون معناته أب كل العالم جزاوت زلوا هبتعمتي سو أنا فلاي جيرو مالوسو تتصرف تخايم بر هبتعم أبكم زكي حوز اللي هو عدي يوجل إنها بلد تعرف يلم they all fly بحبشة إزاي مسرح زي نزوم حجرات عرب عبي نهلاوي حتون كون زغليو ما تأنتو كينات زنوحة ما تأنتي كينات إن خبر زغده زبل تيوري أبتكبابي بتدقاقامي كحيلن مور دمس ركبن سلواك ركبن رلنا سلازي الزون نفسه زخاله مكتتال زدليو بفلاي لما زن حجرات عرب أبكرنا أفريقيا نزلون سلوان حيلن متتتاون أبقمتي تيغا أقداسي تعزب تزدلي كنكتاتولو دماينا حجنا بزب ብዙ ናቸው። ለዚህ ሰዓት የሚመጥነውን ብቻ ነው የምናነሳው። ነብዩ ጠቅላይ ሚኒስትሩ እንግዲህ ካነሱት ዋና ዋና ጉዳዮች መካከል የጂኦፖለቲካ ሀሳቦችም ያሉበት ነው። ትነግ ወይ ደግሞ ህወሓት አሁንም ከሻቢያ ጋር የፈጠረው ግንኙነት የተመለከተ ሰፋ ያለው ዘለቅ ያለው ሀሳባቸው ይታያልና ከሻቢያ ጋር የሚደረገው ግንኙነት እንዴት ነው የሚያዩት? ግን ይሄ ነገር አንደኛው እንግዲህ ቲፒኤልኤፍ ከሻቢያ ጋር ያለው እየፈጠረው ያለው በእነሱ አገላለጽ ጽምዶ በሚል ቃል የሚገለጽ ግንኙነት ለመፍጠር ጥረት እየተደረገ ነው። እንግዲህ ይሄ ግንኙነት ራሱ ምንድነው? ምን ያክል ግንኙነት ተብሎ መጠቀስ መገለጽ ይችላል የሚለው ነገር ራሱ ብዙ ጥያቄ የሚነሳበት ነው። አንዳንዱ በፕሮፓጋንዳ ደረጃ ብቻ ያለ፣ ምክንያቱም ከሻዕቢያ ጋር ጽምዶ መፍጠርስ ይቻላል ወይ? ክቡር ጠቅላይ ሚኒስትሩም እንዳሉት ሻዕቢያ ምን አይነት ኮንትሪቢሽን እንዳለው ከም ንሪኦ ዘለና ኣብ ናይ ሃገራዊ ቴሌቭዥናት ናይ ኢትዮጵያ ጽምዶ ማእከላይ ቴማ ኮይኑ እዩ ጽምዶ ተቀዳማይ ቁር ገይርሎም ዘሎ ወይ እውን ረስኒ ገይርሎም ዘሎ እዩ። ስለዚ ኣብ ጽምዶ ዘለዎም ፍርሂ ግልጽ ዝኾነ ነገር እዩ። እቲ ሕቶ ድማ ኣብ ክልቲኦም ወገናት ተስፋ ናይ ምቁራፅ ምልክት ከም ዘሎ ኢና ንርኢ ዘለና። እዚ ከም ዝኸውን ከሎ ግን ናይ ሓሶት ፕሮፓጋንዳ እውን ብኩሉ መንገዲ ዕርቂ ከም ዝደልዩ ዘለዉ መንገዲ ክመልሱ ይደልዩ ከም ዘለዉ ምስ ህወሓት ክዘራረቡ ይደልዩ ከም ዘለዉ ኩሉ ዓይነት ታክቲክስ እዮም ዝጥቀሙ ዘለዉ። እቲ ሚድያ ድማ ነቲ ኩናት ንምግምዳሕ ኩሉ ዓይነት ፕሮፓጋንዳ እዩ ዝዝርግሕ ዘሎ። ሓንቲ ኣርቲክል ለንቀነ ወፅያ ዘላ እቶም ኢትዮጵያውያን ድማ ዘገማድሕዋ ዘለዉ ኢትዮጵያን ኤርትራን ድንበር አልፈውና ዘልቀው በመግባት በኢትዮጵያ ክልል ውስጥ እንደሚገኙ ይህ ጋዜጣ የምትመለከቱት ኤዲኤፍ ማጋዚን እንዲህ ገልጾታል። ኤዲኤፍ ማለት አፍሪካን ዲፌንስ ፎረም ማለት ነው። እንግዲህ እሱ ጋዜጣ ያወጣው በአንተ የምትመለከቱ ማርች 3 ዓመተ ምህረት ነው ያወጣው እና ትንሽ ልደራሱ እዚህ ጋር ተጻፈው ነገር በትግራይ ክልል የሚገኙ ኢትዮጵያውያን እንደዘገቡትና እንደነገሩኝ ከሆነ ነው እንግዲህ የጋዜጣ የሚያስቀምጠው ኤርትራን ትሩፕስ ሃቭ ኢንተርድ ቦርደር ኤሪያ ሰው ደግሞ የድንበር አካባቢዎችን ዘልቀው ገብተዋል የኤርትራ ወታደሮች ብለዋል ወደ ኢትዮጵያ ማለት ነው። የሚሊተሪ ሶርስ ደግሞ የመከላከያው ደግሞ የዲፌንስ ሶርስ እንዳወጣው አኖኒመስ ነው ደግሞ ማንነቱ ለታወቅ አድርጎ እንዳወጣው ኤርትራን ፎርስ አር ቪዚብሊ ሎንግ ሴንሲቲቭ ራውትስ ሰው ደግሞ ሴንሲቲቭ የሚባሉ መንገዶችና እንትኖች ይሄ እጂ ከም ንሪኦ ዘለና ነቲ ኩናት ንምጅማር ኩሉ ዓይነት ምክንያት እንዲዩ ዝድለ ዘሎ ኩሉ ዓይነት ምክንያታት ድማ ይድፍተሽ ዘሎ ሓደ ካብቲ ዝብልዎ ዘሎ ትብልፅግና ንባዕሉ ንኤርትራ ብደብዳቤ ብግልፂ ደብዳቤ ገይሩ ሰራዊት ናታ ውሽጢ ኢትዮጵያ ኣትዩ ከም ዘሎን ብቐጥታ ብህፁፅ ክወፅእ ከም ዘለዎን ዘለዎ ሓገዛት ምስቲ ዕጡቃት ሚሊሻታት ወይ ዕጡቃት ሓይልታት ንብልፅግና ዝድክርዎ ዘለዉ ትገብሮ ዘላ ሓገዝ ድማ ከተቋርፆ ከም ዘለዋ ተዛሪቦም ነይሮም። ስለዚ መተካታ ናቱ ካብኡ ተበጊሶም ድዮም ዋላ ጭብጢ ሃልይዎም ጭብጢ ዝበሃል የለን ኦኬ ሻዕቢያ ኣብዚ እዋን እዚ ናበይ ገፁ ክኸይድ ይኽእል ምስቲ ኣወል ስዒድ ዝበሎ ፅምዶ ናብ ሚሊታሪ ደረጃ ስጊር እዩ ዝበሎ እውን ምስቲ ብልፅግና ብወቅዕ ኩናት ክእውይ ዝደልየሉ ዘሎ ኩነታት ናብ ግምቲት ኢኻ ወላ እውን የጋጥም እንተሎ ብጭብጢ ዝተሰነየ ዝኾነ ሰብ እንተዝህሉ ስኢልካ እዚ ቦግ ኣቢሎም ን2-3 ዓመት ኣፅሚሞምና ዘለዉ እንተኮይኑ ግን which is more likely ናይ መሓሶት ፕሮፓጋንዳ እዩ ወላ ወተሃደራት ክዳን ዝተኸደኑ ናይ ሻዕቢያ ዘውፅዎም ሰባት ኣለዉ እቲ ናይ ኤርትራ ክዳን ከዲንካ ተውፃኻዮ እዚ እንታይ ዘግርም ኣለዉ this cannot be an evidence ብሓቅ ተጋሩ ኤርትራውያን ብኸመይ ኢኻ ክትፈልዮም ትኽእል ናይ ኢትዮጵያውያን ናይ ብልፅግና ናይትሜር እቲ ዝዓበየ ፍርሒ ናይ ብልፅግና እንታይ ፈልክም ኣለዉ we all know this ተጋሩ ኤርትራውያን ብኸመይ ትፈልዮም that's going to be a nightmare ተጋሩ ኤርትራውያን ወላ ሓደ ክትፈልዮም ኣይትኽእል ولا حدا تفلي ما يتخنا بزح كنت ዝመሳሰል እዩ ብሓደ ድማ ሰፊሕ ዶብ ኣሎ ብሓደ መንገዲ ጥራይ ክትከታተሎ ما يتخنا በዚ ብዙሕ መንገድታት ክረኸቡ ዝኽእሉ እዮም። ስለዚ እቲ ፍርሂ ናቶም ንኣብነት ኤርትራ ንፋኖ ክትሕግዞ እንድሕር ኮይና ሪስክታት ኣለዎ ጀነራሊ ማለት እዩ ብሱዳን ጌራ ክትመፅእ ትኽእል ኢኻ እሱን ክገጅፍ እዩ ግን ካብ ናብኡ ምስ ትግራይ ግን ብልፅግና ሓዝ ኖ ቻንስ ማን
يبلومن. That's why focus ناتهم كل تكسي نزي نجار كجبرو. زي ما أبي أحمد حجز نخرجكم درو بايتايزن نتصفزلو. تتجاكم زي ما article تصحف زلو سبحانه جو بتي حق عالم نزيهم كم evidence كتو كمل لهم يخلي. زي كابزوم تكالا دوز زلو. إيرترا ولا حنت قبرة يتخلني أبزق دايزي. Yes. أي قبرني زلو غير لكن حبرت خلي عقل. generality mainstream media وينت media زبال أنصار إيرترا سلزخونه. كميك الران زي نجار كيران خل. بعوض راينا كيران خل نبر كم جيل كاقط سألونا يكلني. That's why دما زي بلتسجنا زلو system من بعد كم قال يلوك فرست غينو. نزاي إثيوبيا زيا كم بحدش بخال محدران نخت كم بحدش organized نخت كون إيرتران تدقيفا. then نحنا ونتعسلو قدايا بلنا مخنياتو بعلنا نقبر زلنا سأجاب كونو سلازغل. ساتون بعلم تاي قبرين فلتنا جن إيرترا بدير أجي إثيوبيا مهناز زخواني غنا بركتو كلوا ما نم إيرترا ويدلني ما نم إيرترا ولا سنة جروبتنا يغون ولا محزنة يغون ولا جنفريت يغون. So this guy's tactics troops are allegedly posing as Ethiopian soldiers or locals to infiltrate. لذي كم زيجاتات كوينهم وين كم إثيوبيا سراويت كوينهم يأتوا خمسة لويز نقدر زلوا. Okay, show us evidence تلقى. كمان مع إثيوبيا stance accusing Eritrea of mass killing and unauthorized presence. لذي مع كستات يزلوا إرترا بمسحات خمسة لا. The conflict rooted in Red Sea access dispute, long-standing TPLF tensions. Eritrea stance officially denies all allegations of border violations. The goal, strategic insiders claim that the aim is to trigger internal chaos. بحفش عن تايمز بلوزولو إرترا كابت زربا كل كتر دوتغل كل خد قبر كم تغل مالت كل زي ميدياتات أبحنت نقري سامع إرترا نشتها قريا إثيوبيا ناي هلا وحدتو كتفتروا لهم يا كتب لهم تخليها الزنا بلتسقنا حركات زقبروا مبزحت هقرات أفريقيا كم سلو زغنا بترجع غيركا هلو قالوا تبلكا حيل زلكا غيركا يزغطر مستنا أبي تهديد فقراتات بسماء زخيدا لنا كل كم قال كم قال بقى عليهم دوزدوا نيرتراوያን ግን እዚ ላሕ ዝበለሉ ዝላደየሉ ነገር ስለ ዝኾነ ነኤርትራ ሓይሊ ክርዶም ኣይከልኒ ቁጠባ ነኤርትራ ኣብ ኢንተርኔት ሰርች ምስ ገበሩ ንሽተዩ ህዝቢ ኤርትራ ገለ ኩሉ ኔጌቲቭ እዮም ዘንብቡ ስለዚ ኤርትራ ተስፋ ዘይብላ ባታቶም ክሓስቡ ከለዉ በቃ ብልጽግና መፅኡ ውሕድ ውሕድ ከብላ ዝኽእል ይመስሉ that's why ድማ ከምዚ ኣርቲክል ዝፅሕፉ but the reality on the ground is ቶም ዝፈልጥዎ እዮም ዝፈልጥዎ ኤርትራ እንታይ ከም ክትገብር ከም ትኽእል بحافش إثيوبيا 130 مليون زلوا بلا زبلوا زلوا حقنا يرتزقون تاقبر نقوم شيتون ويكبروا على بحرية اللي أنا يقبعنا يتعرف بلا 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 لأن حيل أنت لك كيت كذا يتوزع أنت ينقوم شيتون زك عرال لك كم زكالبي بتريك ولا تقين ويكبل زي على كفت مسبل كاجن شرون العلق يرو كدك صفتن this is exactly أبي أحمد so زين رياض لنا كونتات كاليت كارد زلا ننوي حوام كنت قلاص دل زل غزيا ኢትዮጵያ ነው አፋር ያለ ኢትዮጵያ አይኖርም ቀይ ባህር የኛ ነው እኛ የኢትዮጵያ ነው ሱልጣን ኢብራሂም እንደተናገሩት የኢትዮጵያ አንድነትና ባንዲራኛ ቀርቶ ግምሮቻችን ያውቃል እንዳሉት መሰረት አፋር ያለ ኢትዮጵያ አይኖርም ይሄ ጉሩራችን ነው እኛ አይሰለችንም የኛ መንግስትም አይሰለችም ዲፕሎማሲ ትግል እያደረግን ነው ያለ ነው በዲፕሎማሲ መሰረት መፈለግ አለብን በወቅቱ የተወሰደብን ያለ ፍላጎታችንና በግፍ ቢሆንም ዛሬ ግን ያን የታሪክ ስህተት በሰላማዊ መንገድና በዲፕሎማሲያዊ ሕጂ ከም ንሪኦ ዘለና ነዛናይ ዓፋር ትብል ኣጀንዳ ሓንቲ ካብተን ኤርትራውን ስትራቴጂካሊ ንሎንግ ተርም ባይ ዘ ወይ ተስተውዕሉሉ ኣለኹም ዲኹም እዚ ፅምዶ ናይ ሻዕብያ ካበይ ዝተበገሰ ምዃኑ ነዚ ብልፅግና ዘበገሶ ዓንዳሪ ዝኾነ ኣካይዳ ሓንሳብና ሓዋሩን ክፈትሕዎ ዝኸዱ ዘለዉ እዮም ዝመስሉ እንታይ ማለት መጀመርያ ብልፅግና በትግራይ ገይሩ ንኤርትራ ክሃርማን ፈቲኑ ሓሲቡ ምስ ትግራይ ድማ ስትራቴጂካዊ ዘላቒ ዝኾነ መፍትሒ ክኸውን ዝኽእል ፅምዶ ምፅኦም ኣለዉ ኣይ ሪሊ ሆፕ ኩናት ምስ ሓለፈ ከምቲ ናይ ቀደሞም ኣብ ህልኽ ኣያትው ንኾኑ ኣሚን እዞም መራሕቲ ኣብ ህወሓት ዘለዉ ኣይ ዶንት ኖ ዋላ ምስ መራሕቲ ናይ ኤርትራ ኣብ ውሽጦም ዝቐበርዎ ቂምታ ክህልዎም ስለ ዝኽእል ኣነ ملو بملو كتتأمامنا يتخليها كما يرتراو خين كازو قد زحلفنا عمتات تاريخايو نزل بدهوزم السجرو إيدم قاندم كوينهم كسرهم كنا بلاين غلنا أزيز دزجن أزيز تخفي تزرع عدل أتوم من يسوي ولده أبعد ما يزلهم تحتنا زلهم بفلا يدمع أبكم زنا تعد مزلهم أما نجس يرتراب تفل على درجة هزلو نزل دو ساعتهم يوم زيادة كم هارون كأتوون زلوا معناته زلاغين حوارز خيد مفتوح كنركب كنكلال لنا مستقارو معناته قربيتنا مستقار فتينا سلينا مش قربيت كارما أب قربيت كازو اللحوي
የቃጽለካ ኣብ ጎረቤትካ ዘሎ መርዓ ድማ ወይ ከዓ ኣብ ጎረቤትካ ዘሎ ሙዚቃ ድማ ትሰምዖ እንተደሊኻ ትፈትዎ እንተኮይንካ ትሕጎሰሉ ትጸልኦ እንተኮይንካ ድማ ይሕርቀካ ስለዚ ብኩሉ መንገዲ ከረኻኽቡልካ ዝኽእሉ እዮም ጎረባብትካ ስለ ዝኾኑ ጽቡቕ ዝኾነ ህይወት ክህልወካ ድማ ጎረቤትካ እውን ክቐስን ክኽእል ኣለዎ ጎረቤትካ ብጥሜትን ብካልእ ኡይ እናበለ ንስኻ ጽቡቕ ክትነብር ኣይትኽእልን ኢኻ ስለዚ ምስ ጎረቤትካ ጽቡቕ ዝምድና ጽቡቕ እዩ ዓፋርካ እቶም ካልኦት ጎረቤትና እዩ ስለዚ ኣብይ ኣሕመድ በቲ ዝኸፍአ ረሳሕ ፖለቲካ ምስቶም ጎረባብትና ከባእሰና ፈትዩ ኣምሓራ ድማ ነዞም ሰለስተ ህዝቢ ኤርትራ ብፍሉይ ምስዚኣቶም ትሰርሕ ዘሎ ኮይኑ ተሪፉ እታ ኢትዮጵያ ተተበቲና እውን እዚኦም እዮም ጎረባብትና ምስዚኣቶም ድማ ቅርበት ዘለዎ ሽርክነት እቲ ብድሆ ናይ ኣብይ ኣሕመድ ድማ ኣብይ ኣሕመድ ሓደ መዓልቲ ኣብ ታሪክ ናይ ኤርትራ ክምጎስ ዝኽእል ኮይኑ ይስምዓኒ ምክንያቱ ነቲ ፀገም ናይ ኤርትራ ናይ ሓዋር መፍትሒ ክነናድየሉ ጽቡቕ ዝኾነ ዕድል እዩ ዝኸፍተልና ዘሎ ንዓና ጥራይ ግን ኣይኮነን ንዓፋር ይቕስቅሶም ኣሎ ምስ ኤርትራ ንክዕረቑ ወይ ጽቡቕ ዝምድና ንፈጥሩ ንተጋሩ ኦልሬዲ ወዲዎም ነምሓሩ ጨፍጪፉ ምስ ኤርትራ ዘለዎም ነገራት ገዲፎም ምስ ኤርትራ ዕርቂ ክገብሮም ዝኽእሉ ገይርዎም ስለዚ ኩሉ እዚ ዝገብሮ ዘሎ ሓደ መዓልቲ ተገምቲሉ ንዑ ክበልዖ ዝኽእል ፀገም እዩ ዝፈጥር ዘሎ ጥራይ እቲ ፀገም እንታይ እዩ ቅድሚ ምውዳቑ ክገብሮ ዝኽእል ሓደጋታት ስለ ዘሎ እዩ እዚኣ እታ ተሪፋ ዘላ ለንቀነ ንፅበያ ዘለና The federal government had every right to deploy federal security forces and use force in order to apprehend those implicated in massive corruption and gross human rights violation. Such a treasonous act left us no option but to mobilize our law enforcement and defense machinery in an operation intended to end the prevailing lawlessness. እዚ ንኩናት ትግራይ ክእውጅ ከሎ ንኢንተርናሽናል ሚድያ ንክእምን ኢሉ ዝገዓሮ እዩ ስለዚ እታ ናይ ትግርኛ ሓሊፋ ኣላ እዚኣ ናይ እንግሊሽ እያ ትፅበ ዘላ ኣብዚ ቀረባ መዓልትታት ንዓውን ይገብራ ይኸውን እዩ ምክንያቱ እዚ ሰብ እዚ ናይ ብሓቂ ንቅድሚት ከይዱ ስለ ዘሎ ካብ ናይ ኩናት መንፈስ ክድሕን ዝኽእል ኣይኮነን ነዛ ለንቀነ ዝገብራ ዘሎ ዘረባ ድማ ሓንቲ ክንሪያ ዘለና እቲ እስከዚያ ስምዖ ድሓን ነቲ ነገሩ ንምርዳእ ዝኣክል ንኩሉ በየግዚኡ ናይ ህልውና ሓደጋ ዝፈጠር ዘሎ ናይ ብልፅግና ስርዓት እዩ ሕዚ ቀፂሎም ክገብርዎ ዝኽእሉ ብተደጋጋሚ ዝተፈላለየ ኣንፈት ማለት ናይ ምልውዋጥ ባህሪ ኣብ ብልፅግና ምንም ፀገም የብሉ ንሕና ፈለማ ናብ ትግራይ ክንኣቱ ኢና ኣቲና ድማ ላዕላውነት ኢና ክንሕሉ ዝብል ሓደ ተረኽ ኣምፂኦሙ ነይሮም እንዲያም ብተጋሩ ክምራሕ ተገይሩ ነይሩ እቲ ተረኽ ካብኡ ምስ ኤርትራ ዝተባኣስና ህዝብና ስለ ዝወቃዕልና ዝብል ካሊእ ቀልዲ እውን ኣምፂኦም ነይሮም ሳልሳይ ናይ ሰራዊት ኣሰላልፎኦም ብዝምልከት ፈለማ ትግራይን ካብኡ ቀፂልካ ኤርትራ ኣብ ሰዓታት ምውዳእ ይከኣል እዩ ዝብል እቲ ናይ ሰራዊት ኣሰላልፎኦም እውን ካብኡ ዝተፈለየ ኣይኮነን ብዋናነት ሕዚ ኣብ ውሽጢ ኢትዮጵያ ናይ ብልፅግና መንግስቲ ናይ ትግራይ ጉዳይ ከም ንሪኦ ዘለና እዩ ገዚፍ ኩናት ክላዕለሉ ዝኽእል ዕድል ብጣዕሚ ዓብይ ኩናት ክላዕለሉ ዝኽእል ዕድል ብብልፅግና ደፊኡ እዩ ዝመፅእ ዘሎ ብምቕፃል ኣብ ኣምሓራ ክልል ዘሎ ኩናት እውን ውግእ እውን ይረአ ኣሎ ኣብ ኦሮምያ ዝግበር ዘሎ ውግእ እውን ግልፂ እዩ እዚ ኣብ ዓፋር እውን ቀሊል ዘይበሃል ምንቅስቃስን ነፃነቱ ዝቃለስ ዕጡቕ ሓይሊ ኣሎ ኣብ ቤንሻንጉል እውን ከምኡ ኣብ ሶማልያ እውን ከምዚ ዓይነት ምንቅስቃሳት ኣለዉ እዚ ናይ ውሽጢ ዓዲ ክኾን እንከሎ ካብ ኢትዮጵያ ውፅእ ኢልካ ድማ ምስ ኤርትራ ኢሉ እውን ምስ ሱዳን ምስ ጅቡቲ ብሓፈሻ ኣብ ዝቐጠና እዚ ናይ ቅልውላው ማእኸል ኮይኑ ዓረብ ኤምሬት ኣምፂኡ ናይ ዓረብ ኤምሬት ልቑሕ ኮይኑ ንሱዳን እንታይ ዝኣክል እዩ ዝወፅ ከም ዝነበረ ሕዚ ኣብቲ ዞባ ዘሎ ምንቅስቃስ ግልፂ እዩ ብዛዕባ ላዕላውነት እውን ከውግዑ ካበይ ሞራል ከም ዘምፅዎ እውን ብጣዕሚ ዝገርም እዩ ሞራል ከምፅ ሞራል ስለዚ ይብሎም ምክንያቱም ጅቡቲ አካባቢ አንድ የሰማነው መረጃ አለ። ከጅቡቲ የኢትዮጵያን የአየር ክልል ጥሰው የገቡ ድሮኖች አሁንም በኢትዮጵያ ነፃ መሬት ላይ ገብተው የድሮን ጥቃት አድርሰው በርካታ ንጹሃንን ገለው እንደሄዱና እስካሁን ድረስ መንግስት ምንም አይነት ማስተባበያም ሆነ ድርጊቱን ፈቅጃለሁ የሚል መግለጫ እንዳልሰጠ የድሮን ጥቃት 4 ህጻናት መገደላቸው ተሰምቷል። በደቡባዊ ጅቡቲ በደረሰ ፍንዳታ 4 ህጻናት መገደላቸውን ባለስልጣናት አስታውቀዋል። አንድ የሰብአዊ መብት ተሟጋች ድርጅት ደግሞ ጥቃቱ በሰው አልባ አውሮፕላን ወይም በድሮን የተፈጸመ መሆኑን ገልጿል። የጅቡቲው አቃቢ ህግ ሐሰን መሐመድ ሐሰን ባወጡት መግለጫ ህጻናቱ የሞቱት በአፋር ክልል በሚገኘው የዲሂል ዞን በደረሰ ከም ትሪእዎ ዘለኹም እዚ ስርዓት እዚ
መንግስትም እንዲሁ የአልቡርሃንን መንግስት ከኢትዮጵያ የተነሳ የሱዳን ድንበር በመጣስ ጉዳት አደረሰብኝ ብሎ መግለጫ ከሰጠ በኋላ አሁን ዛሬ ማምሻውን የኢትዮጵያ መሬት ላይ ጥሶ በመግባት ድሮን በመተኮስ በዛ አካባቢ ያለ ጥቃት መፈጸሙንና ምናልባትም በዛ አካባቢ የተፈጸመው ጥቃት በሄሜቲ ጦር እንቅስቃሴ ላይ ጉዳት ያደረሰ መሆኑን ይሄን በቪዲዮ ተደግፎ የወጣ መሆኑን በአጠቃላይ ስርዓቱ ድንበር ቢጣስ አገር ቢወረር ከፍተኛ የሆነ የሰላማዊ ኣብዚ ጥራይ ረዩ እቲ ዘገርም ናይ ስርዓት እዚ ድሮናት ካብ ጅቡቲ ተበጊሰን ንልኡላዊ መሬት ኢትዮጵያ መበል 50 ግዜ እንዲ መበል 60 ግዜ ነቶም ኣብ ዓፋር ዘለው ኣብ ጅቡቲ ትፈልጥዎም ዓፋርን ዒሳ ዝበሃል ሶማልን ዓሌት ማለት እዩ ዓፋር ድማ ዝዓበየ ክፋል መሬትን ህዝብን ዓፋር እዮም ትስልጣን ግን ጅቡቲ መራሒ እውን ሶማሊ እዩ ስለዚ ኣብ መንጎም ቅልውላው ስለ ዘለዎም እቲ ናይ ዓፋር ምንቅስቃስ ናይ ወታደራዊ ምንቅስቃስ ካብ ኢትዮጵያ እዩ ዝብገስ ካብኡ እዩ ዘሎ ስልጣናታት ዝብል ገምጋም ስለ ዘሎ ዕመር ገለ ድሮናት ናብቲ ብዙሕ ግዜ ኣብቲ ዶባት ዘሎ ናይ ዓፋር ዓድታት ይድብድባ እየን ኣብይ ኣሕመድ ተዛሪቡ ዶ ይፈልጥ ነው he doesn't care ሰባት ሙማት ንኣብይ ኣሕመድ is just another statistic 400 10 100 200 he doesn't care ኣብይ ኣሕመድ ብከምዚኣቶም ዝሻዓል ሰብ ኣይኮነን ስለዚ ከም ትሪእዎ ዘለዎም ልኡላዊ መሬት ናቱ ክከላኸል እውን ገለ መለ ክፍትን ኢልካ ትፅበዮ ሰብ ኣይኮነን እዚ እቲ ሓደ እዩ ልኡላዊ ሃገር ናቱ ብካልኦት ሓይልታት ክድፈር ከሎ ዝግድሽ ኣይኮነን እዚ ኩሉ ድሮናት ብሚድያ ደረጃ ዝዝረባ ዘሎ ብተደጋጋሚ ናብ ኢትዮጵያ ኣምፅና ደብደባ ከላ ልኡላውነተይ ተደፊራ ይብልኒ ኣብ ኤርትራ ግን ዘይተራየ ድሮን ኣይተራየ ወታደር ኣይተራየ ንጎሆም ሸትን ንኤርትራ ይኸስስ እዚ እቲ ሓደ ክኾን ከሎ ንሱ ንዘለዎ ፀገም ክሓቢ ይፍትን ወይ እውን ስቕብል Hello and welcome. Our top story is from Sudan. The country is reeling from a 3-year-long civil war. It has now alleged its neighbor Ethiopia of involvement in the deadly conflict. Now, this is the first time that Sudan's army-aligned government has directly accused Addis Ababa. Khartoum said that Ethiopia had allowed drones to be launched from its territory into Sudan in February and March. The Sudanese ከም ንሪኦ ዘለና ኣገይን ኣብዚ ድማ ብተደጋጋሚ ዝወፁ ዘሎ ክሲ እዩ ድሮናት ናይ ብልፅግና ካብ ኢትዮጵያ ናይ ኢማራት ድሮናት ናይ ኢትዮጵያ ድም ዘይገድስ ካብ መሬት ካብ ልኡላዊ መሬት ኢትዮጵያ ተበጊሰን ኣብ ውሽጢ ሱዳን ብተደጋጋሚ ክድብድባ ከም ዝተረኣያ እዩ ዝንገር ዘሎ እዚ ድማ እንታይ ዘርኢ ዘሎ ንሱዳን እቲ ዝለዓለ ደረጃ መጠንቀቕታ እዩ ማለት ኩናት ክትገብር ድሕሪ ኮንካ ብጭብጢ ዝተሰነየ ክሲ ኢኻ ክትገብር ዘለካ እዚ ክሲ እዚ ድማ ርኡይ ዝኾነ ንልኡላውነት ናይቲ ሃገር ዝደፍር እዩ መጀመሪኦም ኣይኮነን ብብዙሕ መንገዲ ገይሮም ነዚ ይሕግዙ ከም ዘለዉ ዝገልፅ ሓበሬታ ነይሩ እሱ ጥራይ ግን ኣይኮነን ካልእ እውን ከረየኩም እየ this is a crazy situation مزيا تخيل كال ريبورت نيرا كلتين كتحازن سلز دلوخ ወይ ወዛትወን because አብይ አሕመድ ኣብ ከመይ ዝበለ ሽግር ነቲ ሃገር ይሸማ ከም ዘሎን ምስ ጎረባብቱ ድማ ንሓዋሩ ፅቡቕ ዝኾነ ህይወት ወይ ፅቡቕ ዝኾነ ዝምድና ከም ዘይህልዎ ንኽገብር ዓጢቑ ዝሰርሕ ዘሎ ሰብ ምዃኑ ዝንገር ኣብዚያ ስምዖ ወደሃን ክልቴን ከተሓዘን ስለዘለኹ አካባቢዎች ውጥረት መንገሱ ተገለጸ። የጀነራል አልቡርሃን መንግስት ድሮኖች ከኢትዮጵያ ግዛት እየመጡ ጥቃት ፈጽመዋል ብለው ላቀረቡት ክስ ምላሽ የሚሆን የአጸፋ ጥቃት መፈጸማቸው በሁለቱ ሀገራት መሃል ይፋዊ ጦርነት እንዳይጀመር ስጋቱ ተጠናክሮ እየተሰማ ነው። የኢትዮጵያ አየር መንገድ የጦር መሳሪያዎችንና የአማጺ ወታደሮችን በማመላለስ እጁን በሱዳን ጦርነት ውስጥ ማስገባቱን የሚገልጹ መረጃዎች በስፋት መውጣታቸውን ተከትሎም የሱዳን ባለስልጣናት በአብይ አህመድ አገዛዝ ላይ የሚያቀርቡትን ክስ ማጠናከር መጀመራቸውን የሱዳን ሚዲያዎች ዘግበዋል። የአልቡርሃን መንግስት ከትላንት በስቲያ ከኢትዮጵያ ግዛት የሚመጡ ድሮኖች ጉዳት ያደረሱ ጥቃቶችን በሱዳን ግዛት ኣብዘጂ በብዙሕ መንገዲ ዝተፈላለየ ሓበሬታ ክንህብ ንኽእል ኢና። ሓደ ሰራዊት ናይ ሱዳን ፅቡቕ ዝኾነ ገስጋስ ይገብር ከም ዘሎ ንሰማዕ ኣለና። ሰራዊት ናይ ሱዳን ከምቲ ሰራዊት ናይ ሱዳን ፅቡቕ ዝኾነ ዓወታት ይጎናፀፍ ከም ዘሎን ኣብዘን ዝሓለፈ ሰዓታት ጥራይ ናብ ኣገዳሲት ከተማ ባሪ ትበሃል ክቋፀር ከም ዝኻለ ዝገልፅ ሓበሬታ ርኢ ኣለኹ። ሰራዊት ናይ ሱዳን ንቅድሚት ገፁ ይምርሽ ኣሎ፣ ብዙሕ ለውጢ የምፅእ ከም ዘሎ እዩ ዝንገር ዘሎ። ስለዚ ኣብ ከምዚ ኩነታት ዘሎ ሰራዊት ከምኡውን መንግስቲ
مومنتم حزو زلو اتقندنا تكوينات زناوح زنبره إمارات دما اب نفسه زخاله عزقتنا يهلاوي قد يملا بزلو اتنا هلاوي حتى دما نفرتنا عبنا تقلا كوي بقسا يلوان سلازي تي لوجيستيكس ني حميتن محقاس كجبر زغلون to some extent كاب إثيوبيا تراي كون زغل اب إثيوبيا كاب زلو نغرات كون زغل نستوسن غزتنا إيران كونتات كساب زفتح كمون أصوارات ناتا من البات نابزجنا جلبت فابريكاتات ناتا دي قال تقبرز نبرت ابزوانز كيسرح يخلي برقص إمارات بيدون قرون تأثير لبلكم يلون معاتا مرات مواصق كل وغليغن ما هلاوي حتى أقد إموغلو أبكالو كينات فانت حتحكم لها كلني حنقولون كونتاتون نفسي كلا خلز في التنزغل معناتو كبيت وخنا فتنا قد إموصل زلو بتكان دي أقد داسقن زتري وزلو ميرلاينيو زي إيرلاين زي مجمري يكونن سيفيلاوي إيرلاين كوينو أمنا كوينات أجنداتات كقوماتا مجمري يكونن برقص على أمريكا سلدفتو تيرلاين نفرت سلزجزالهم ناتوب ربحون سلزحلو شلل لهم يمزري إذا حلفوا كل جزء جن مسجزية زي تأكيد حدا معلتي حدا قاقوت قوم كم زغل مجنزاب يدلي بحفشة السودان زلاتو كنتات أبجمتي تقا نبي تبيع كينات كتجبر تخليها إلنا كنزار بين خلينا أنت تي بلتسجنا زخط تلزول بوليس جن نيرترا تزبالة أيو أنت يجبرالو نفسه ممليس مسكول يزن تسألزله زي ما تبغي تبغي رنك نخالو تبغي رك وضعك خلالو تبغي نخالو تحرك خلالو معناته الزبل تسق الناس راحت زي حنساب النحوارون تتصفعوا كل اللي زغل دليس لزلنا كم بحدش ري اورجنايزد كوينو هي وتات عينو كم بحدش نابتسي نابتو كنتات تمليسو انت شمو خجبر ابتصوتا نا بوليتيكا كملس لزي اندلو زلنا سلازي بلصقنا زخطلو زلو بوليتيكا نت كبابي ممليسو እና ረበሾ ይዝኸይ ዘሎ of course ዘለና ኩነታት ንምንታይ ኢትዮጵያ ከም ዝትገብር አላ ኢሉ ዝከኸስ ዝኽእል ትካል የለ ወላ ሃገር የለ አሜሪካ ኤክስትሪምሊ ቢዚ ያዘላ ነፍሳ ከቢድ ዝኾነ ኩነታት ያጋጥመው ዘሎ ኤውሮፓውያን ከቢድ ዝኾነ ኩነታት ያጋጥመው ዘሎ so they don't care እንታይ ያጋጥማል አፍሪካ ኢትዮጵያ እንታይ ትገብራላ ገለመለ በአፎም ምናልባት ንሽተይ ክዛረብ ከሉ nobody cares ስለዚህ ኣብዚ ኩነታት እዚ نكلتا سلسة عامتات 4 عامت بوحدو كفي اللي تسأنها أغلالا حيلي تاتو كيف تسأنها حيلي عبقرنا أفريقيا حادا يزل ما نبهل everybody knows إيرترا يبزو كنتات زي أبزا حلف 4 عامت زخونو كينات دي راية فدميو إننا ويحوال بحفشا كينات ناي تقراي كايت كله أب تقراي نيرو برابي إيرترا يكون النيرو سلازي إيرترا كم وتهدرا وحيلي كترو يغلغا ننوي حوان سبوغ زخوني رقعت سنزنو براوشتو تحن زغنك أو محليو كوينات صبوت داليا لو هيلكات جهرل نجار يبلكان جن بدهك متأكد خلو أكمل يكون تتكلم خيد متأكد زلي بلتقنا بيلا غير تمجاليجو كمية لان بقول نجار تجفات شوفوا نقوم بشيتنا تمارخ خلو زقات مزلو كيناتي إيرتراجن أبصبوغ زغنك أو ما ريدو خينا خلا أمها زأكل أخول ترف زخود مخنيات اللوا نزي زمت أزلو بدهون خد قطبه مخنياتو نلولاو نتا زجهز نهلاوي زفتاتن نلولاو مريتان بحران كمنت ازدلي بحايلي كتف ازدل حايلي ايونا بيرتراز بقزلو سلازنا يرترا نقبر ملس نخدقبر زاكل اخيلو زترف مغنيات اللوا تبقعتونا له مالتي نزين نزو كل فاكتورز حواويس كاكترو يخلغا انتينا نبل زلنا ازي قداي زي ازي اقداس مدرخيو سودان نزو كنتات زي بخمي كترويا انتاي كتقبريا جبت العلو خلو مفزعت السبب زي كنتات زي نجبت انتاي كجبري خولي سلامتاي جبت هنا هلا وحده ناي اكزيستنشال فتنا كابل صقنا زلوا ناي ኢትዮጵያ ناي السودان باس دما كل ጊዜ تزمنيو انت داي تمنيو دما دغهم شتن تسرحوا وي سودانن ኢትዮጵያን كعرقا بفصم يا ግብጽ ዘይደሊ بفصم ምክንያቱ ሱዳን ኢትዮጵያን ተታሪቀን እሞኻ ኢትዮጵያ ምስ ኤርትራ ተታሪቃ ግብጽ ወዲ ያላ ገይም ናታ ከገብርዎ ዝኽእል ነገር የብሎም ካል ስለዚህ ንሱዳን ኣብ ጎኖም ንኤርትራ ኣብ ጎኖም ገይሮም ብውሕድ ነዘን ክልተ ሃገራት ተኺልካ ግን ሶማልያ ጅቡቲ እንትወስኽ ነዚ ሒዝካ ንኣቢ ፀቕጥን ምፍጣር ትዝበለፀ እዩ ግብጽ ሱዳን ምስ ግብጽ ንኽትከውን ንዓውን ረብሓ እዩ ምክንያቱ ትኒል ንዓውን ስለ ዝገድሳ ባይ ዲፎልት ምስ እያ ክትከውን ትኽእል ብሓፈሻ ነዚ ሕጂ ተፈጢሩ ዘሎ ኩነታት ብዙሓት ሃገራት ንብዙሕ ዕላማ ክጥቀምሉ ክፍትን እዮም ሱዳን ሕጂ ሃንደበት ሓድሽ ግንባር ኣንጻር ብልፅግና ክትፈጥር ትኽእል እያ ክትከፍት ትኽእል እያ ክንብል ኣይንኽእልና ኣይትገብርኒ ኢልካ ኣይትዛረብን ኢኻ ምክንያቱ እቲ ዳዕመ ሰሪዕ ጠቕላላ ክሰዓር ተኮይኑ
ጠቅላላ ማሕበራዊ ካታልዮ ዘለካ እምበር ወላ ደፊእካ ሕጂ ንሱዳን ኢትዮጵያ ኣትይርካ ተገዲፍካዮ ማዓስከር ዘለዋ ሰልጢኑ ብሓደ ዶብ ጌር ክመፀካ እዩ ሴሪሲም ከምኡ ናብ ጫድ ስለዚ ጠቅላላ ማሕበራቱ ከተድምሰቱ ኮይንካ ምናልባት ሱዳን ኣብ ሎንግ ተርም ምስ ኤርትራ ክትዋጋ ትኽእል እያ ምስ ኤርትራ እንተደይ ተዋጊኣ ግን መብዛሕትኡ ሰብ ዝግምቶ መብዛሕትኡ ሰብ እጂ ክዛረብ ከሎ ዝጥምቶ ሱዳን ኣብዚ እዋን እዚ ክልተ ግንባር ኣይኮነ ነቲ ዳዕመ ሰሪዕ ከማን ከቢድዋ ኣሎ ስለዚ ኮይኑ ተሪፉ ንኤርትራ እያ ከተምፅእ እዚ ኩናት ብልፅግና ምስ ኤርትራ ኩናት ተጀሚሩ ወይ ኩናት ተኸፊቱ ሰራዊት ናይ ኤርትራ ገምጋምናተ እዩ ሰራዊት ናይ ኤርትራ ወይ ዝኾነ ይኹን ሓይሊ ናይ ትግራይ ድዩ ናይ ኤርትራ ድዩ ብሓደ ምስ ፋኖ ኮይኖም በዚ ሱዳን ገይሮም ብኣሶሳ ገይሮም እዮም ካርምዎ ክፍትኑ ስለዚ ካልእ ግንባር ቡክ ክኽፈት ከም ዝኽእል ክትተኣማመን ትኽእል ኢኻ ምክንያቱ ንብልፅግና ሰራዊቱ ብምሉእ ንሰሜን ገይሩሎ ነቲ ዝመፀካ ዘሎ ሰራዊት ተኸላኺልካ ክስዕሮ ነው ሰባድ ስትራቴጂ ንሱ ከይዱ ኣሎ ብመሰናግሉ ወላ ብመዓንጡ ኢኻ ትመፅኦ ስለዚ ብካልእ መንገዲ መፂኦም እዮም ካርምዎ ክፍትኑ እዚኣ ከም ሱዳን ኩሉ ነገር ክትገብር ትኽእል እያ እዚ ዝሓለፈውን ብልፅግና በቶም ካድረታቱ ዝዛረባ ዝነበረ ጉዳይ እያ ስለዚ ነዚ ኩሉ ንሪኦ ዘለና እቲ ኩነታት ናበይ ገፁ ክኸይድ ከም ዝኽእል ኩሉ ምዕዛብ የድሊ እቲ ኩናት ናኸበደይ ዝኸይድ ዘሎ እቲ ኩነታት ድማ ከምዚ ንሰምዖን ንሪኦን ዘለና እዩ ዝኸይድ ዘሎ ንቐፅል የትግራይ ክልል መንግስትና ህወሓት በይፋ ፋኖና ሻዕቢያን እንዲያወግዙም በምላሹም የምዕራብ ትግራይ ግዛትን ወደ ክልሉ እንደሚመልስላቸው የሚጠይቅ ሽምግልና መጀመሩ ተሰማ። ሽምግልናው የመጣው በቅርቡ ያሳወቀውን ውሳኔ ተከትሎም በተለይም በትግራይና የአማራ ልሂቃን በኩል የኦህዴድ ብልጽግና ላይ ያነጣጠረ አንድነት ካሳዩ በኋላ ነው ተብሏል። ሽምግልናው በባለ ሀብቶች አማካኝነት እየተሞከረ ያለ ስለመሆኑም ተሰምቷል። ከበርካታ የሀገር ውስጥ ኃይሎች ጋር ጦርነት ውስጥ የሚገኙ አገዛዙም የተተኳሽ እጥረት ገጥሞታል የሚሉት ምንጮች የጦር መሳሪያና ጥይት ለመግዛትም በሞሮኮ፣ በአዘርባይጃን፣ በቱርክ፣ በቤላሩስ እና ሩሲያ ልዑካንን ልኮ ሲጠይቅ ከርመዋል ይላሉ። በየአቅጣጫው እያደረገ ያለውና ለማስጀመር እየተዘጋጀ የሚገኘው ጦርነትን ተከትሎም እጅንታይና ንሰምዕ ዘለና ኣብዚ ሓደ ካብቲ ዝብልዎ ዘለው ብዙ ነገራት ፕሮፓጋንዳ ናይ ብልፅግና ብኩሉ መንገዲ ስለ ዝሰርሕ ዘሎ مستقارو كزرارة بيدل خمسة لويز نجرزلو مستقارو تزراريبو نتزلو سجام كفتحية مسوحاتهم كزرارة بي يبلع عليهم زلو كان سلسة مع الانترفيو جيرو هو حتى زموتيو ترجم زي بالأورجانيزيشنيو ناي دحرت أورجانيزيشنيو ترجم زلو ويكون النابلز وعلز نبره تقوم تقولو مسوحات كزرارة بيخل كزرارة بيفتنا لون دار تبايلو معراب تقرأي كمل سلكم يبلع لون دار تبايلو everybody knows لمن تايكم خبركم هذا زي بتدقاقامي أب سلسة عمشة عينة بروباغندا يزنزح بتي سلام كجبريل بزل ما كوينات جبري زي confusion مفتاري زي تفعل عليه استراتيجيات يوز خطال زلوتي بوليتيكانات استراتيجي كوهن بلاينا على ناقن سأل عليه زمال أو أكايدا مالتي كله زي جبرو زلو دما جل مواص أنت رخبي من البعض مستقارو تزراري بنزه جزء اللي فتنا بكوينات كسعرهم زي حساب كوي كونن بزوج زي جن انتايم زبلو زلو أما داتا بلتقنا مواصع يدل كم زلو فلوتيو كم شعبية تصوريزيو كم زرعنا يوم شعبية كل عينت شمقلنا قبروا لي عرقوني فتوني له شعبية عنك يتسويه سلازي نشعبية أي كعلن يلو نهو حتوني فتنا له قال له هو حد يغير الليل كساب حجد ماك هو حتون تسفايل معناته هو حتوني فلطوي هذا كم بارت سريز وما له سلازي انتاي لهم يمسخ الشمقلو مجمريا نتسقبوا نقر كقبراي كعلن دما ولا ون بحر حجي أكمل سكم يا بارتي نرى ران دحري لو نأبي أحمد سمن كأمن يقول نأبي أحمد أمين كاس أحد شجر أحد نجار كده بس أشتغل ده يتعد معناته لو مزبلك صباح كت المكاز خلي أبي فلت كل شيء نوع أب كرسي كما تصرحوا لا بيا اللولومي كلهم يلون الذي إزي سيرتيفيكيت زلوت اللهم سلو زغني نزع أمين كاتأتو كد جسمان تدلي خاطر أيو سلازي إزو كدايزي ناب كالو كونتات ناب كالو كوينات ناب كالو كبيد نجر كسجر مخانو مبزحتو سب أب قمتات ناتو إتي وزرليو بلتقنا دما نزو كونتات زي بقول من قدي مواصو أكفتني زي تحت وجي ناب تقراي كوينات كخفت يخل ده يخون انتاي كجبري يخل خون بزحت سبات تفلا لي قمت يبزو وزرلو ولا قوة نريوزا لنا كونتات ناب كوينات كبقص خل زمسل كونتات نترلو ميت خاميت جن كوميت مدبناتو يلكخت زار بيت خلنا معناته كنا نتقبرون عقم سلازليكا سلازي ندهرتي عقم زحصر قوين تسميه
እቶም ንዑ ስፖንሰር ዝገብርዎ ዘለዉ ሓይልታት ካልእ መንገዲ መዋፅኦ ክደልይሉ ክፍትን እዮም ስለዚ የሎሙ ካብ ወየ ካልእ ጉዳያቶም ከቢድዎም ስለ ዘሎ ንሱ መዋፅኡ ከናድግ ክኽእል ኣለዎ ሕጂ ነዚያ ቪድዮ እናገበርኩ ከለኹ ጥራይ ካብ መን ኢኻ ትብሎ ካብ ቱርኪ ድሮናት ገዚኡ ኢትዩ ዝበሃል ኣሎ ኣዘርቤጃን ከይዱ ኣፅዋር ይደሊ ኣሎ ሞሮኮ ከይዱ ይደሊ ኣሎ ካብ ቤላሩስ ክገዝእ ይፍትን ኣሎ ካብ ኩሉ ዓለም ኣፅዋር ክቦ ዝኽእል ከለቅሖ ዝኽእል ክሕግዞ ዝኽእል ኤቭሪባዲ ዝሓቱ ዘሎ ምክንያቱ ነቲ ኩናት ክሰግሮ እንድሕር ኮይኑ ናይ ግድን ገለ ነገር ክገብር ስለ ዘለዎ ኣብ ባይታ ግን እቲ ዘሎ ኩነታት ከምቲ ንሱ ዝደልዮን ከምቲ ንሱ ዝብህጎን ይኸደሉ የለን ከም ኤርትራ ኮንካ ድማ ነዚ ኩነታት ብቐረባ ምክትታልን ንኩሉ ነገር ድማ ኣሰብ ኢልካ ምርኣይን ከድልየና እዩ ስለዚ ሕጂ ቁርብትለይ ናብቲ ኩነታት ናይ ኢራን ዘሎ ሽፍት ክንገብር Elsewhere in the region, the US allies are evacuating areas close to American military and diplomatic assets. In Qatar, authorities began evacuating residents living near the US embassy in Doha as precaution following Iranian strikes in the region. In a rare high-level contact since the كم نريد لنا أب حجرات عرب كبيت زخونة كنتات اللي تفتيرو زلو كابوس تبقسه بزحت حجرات عرب تاي قبر الله وايز بحال زلو أبتكا إمباسنا أمريكا يكون وتهدرا بيزاتنا أمريكا زخونة يكون أنا أمريكا institution CIA ديو زخونة بس وتهدراونا أمريكا زتحاز أبتكو زلو هزبي كابت بوتات كرحكم زلو يزلو مغنياتو إيران تارجت كتقبرهم كم تخل نت بوتات كتحرم كتبل دما كال هزبون كل كم سلزخل تقول دايتي بزيادة يزرب كم زلو سبب زيا حجنا زا فيديو ناقبر كخلو دوت زل حبريتا مساعد هذا قد ما حدث حتى بيلو زوج حبريتا زوريو زلو إمارات حجون كم استعرمت زقلت حبريتا the UAE alone has taken about Iranian drones attacks UAE again توسخي ني إمارات مدكعتك كم استخايدن كسب حجي شحن 130 شمنتنا درون مدكعتات أب إمارات ويون أب دبي وين أب إمارات بقولوا كم استفتنيز نجرزله ولا كابزح كابو تترفون تلا أتي كنا تهدقل ناقص عليه خيدالله سلزي زيادة أتذكروا أب دبي أب إمارات كم زخونيز نجرزله الزخاء كنا منتهي إذا هجر زيا بإمارات تارجت كوينا 5 نبرت يوزن نجرزله سلزي نريز لنا كونتات كبيد زخنا كونتاتيو نفس وكف حجر نناتو استراتيجي زقبر زلو أبز كونتات زي حجرات عرب دما حنتي أبز حلفة كباكم زليا زنبركو زياس كسمعوا معناتو زين حجرات عرب سلمتها إمارات كم تكبرن زلا GCC. All right. So the game plan is this: you have to destroy the GCC. Why? Because the GCC is the linchpin of the American empire. So what the GCC does is this: it sells oil, and then for US dollars. Where does it put US dollars? It puts US dollars into the American stock market. All right. So this is investments of the UAE, okay, Saudi Arabia, and Kuwait into the US financial markets. As you can see, from 2012 up to today, it's been exploding. All right? Because the US financial markets is one of the safest places where you can put your money. The intention is this. The intention is, hey, if I cut off oil and these countries no longer have access to US dollars, therefore حجي انتهي زبلنا زلوزي ديبرنا ايكونومي مرداتا إنا نرزلنا ازي ستاك ماركت يكون كالي بفلا إذن جي سي سي زبهالا زلوا قطر سعودية دبي نانو سعودية إمارات عمان بحرين كمر ما كويت كتب الدخل زين جي سي سي زبهالا هقرات ندادت راي دفريا نامريكا دموت هدراوي بيز راي زقبرالا غير كامر اي عبقيقا 5 خونه يمزنقرو قالا كابتون كيلاتات دمان تايبلالو GCC بعبيون أمريكا حيال كتكون زقبر زلو بوتايو that's why إيران تارجت كبرم زلا يبلالو مجمريا ندادي شطو نبلو بمولو تندادي دي شطو وزلو ناب قطبنا عالم نامريكا قطبنا أمريكا ونابركتلوي بدولار سلا دي شيء دمان دولار ريزيرف كارنسي عالمنا زعبيه كارنسي 5 خون غير ولا يلو نتجنزا مسرحو بقنتاي قبرو مغنياتو دبي ويون قطر سي بيليونز ገንዘብ ይዘለዎ ህዝብ ግን ውሑድ እዩ መብዛሕትኡ ገንዘብ ናቶም ኣብ ስቶክ ማርኬት እዩ ኣብ ናይ ኣሜሪካ ስቶክ ማርኬት ብኻላ ዘረርባ እዚ ኩሉ ቴስላ ኢልካዶ ኣማዞን ኢልካዶ ማይክሮሶፍት ኢልካዶ
انفيديا الكادو ابل الكادو زبركتات ناتهم نسماي زغيد حدا كابتي بزح انفست زغبر اب ستوك ماركت نا امريكا ازوم هاجرات عربيهم سلازي نداد تراي كونن شطو ولا نداد ناتهم ناب تشاينا مشطو نا تشاينا بركي كونن زغزو ناب اوروبا انت شيطو ناب جابان انت شيطو ناب افريكا انت شيطو نداد نادم نت ገንዘብ ትርፊ ኣብ ናይ ኣሜሪካ ስቶክ ማርኬት እዮም ኢንቨስት ዝገብሩ ስለዚ ናይ ኣሜሪካ ስቶክ ማርኬት ዓቢ ረብሓ ዘለዎ ወይ ካብዚ ስለዚ ነዳዲ ናቶም ክህረም ተጀሚሩ ነዳዲ ናብ ዕዳጋ ምስዳድ ጥራይ ኮነ ዝተርፍ ዘሎ ይብል ዘሎ እንታይ ዳ ወላቲ ናብ ስቶክ ማርኬት ናብ ካፒታል ማርኬትስ ናብ ቦንድ ማርኬትስ ኢንቨስት ዝገብርዎ ዝነበሩ ክህሉ ይኮነን ስለዚ ናይ ኣሜሪካ ኮርፖሬሽንስ ስቶክ ማርኬት ናይ ኣሜሪካ ዓቢ ክሳራ ከጋጥሞ እዩ እንታይ ንሪኦ ኣለና እቲ ስትራቴጂ ናይ ኢራን ኣሜሪካ ትዋጋእ ኣላ ክበሃል ከሎ ነቲ ኣሜሪካ ዝሃነፀቶ ሲስተም እያ ትዋጋእ ዘላ ዝብል ስነ መጎት ካብዚ ዝመፅእ again بتدغاغامي ولا بأوروبا زرع ዝነበረኩም እዩ ኤውሮፓውያን ትሬድ ሰርፕላስ ተገይሮም ነጊዶም ትርፊ ገንዘብ እንድሕራ ትሪፎም ነቲ ገንዘብ ዝኾነ ሃብታም ኤውሮፓዊ ኣበይ ያለው ገንዘብ ካንደሪልካ ኣብ ባንክ ተቐሚጡ ይኮነ ዘሎ ኣብ ናይ ኣሜሪካ ስቶክ ማርኬት እዩ ዘሎ you know ናይ ብሙሉ ናይ ጀርመን ስቶክ ማርኬት ተደሚሩ ክንዲ ናይ ሓንቲ ናይ ኣሜሪካ እንትኾነ ማለት ነው ክንዲ ኣፕል ዝበፅሕ አይመስለኒ ማርኬት ካፒታላይዜሽን ኣዝዩ ትሑት እዩ ናይ ኤውሮፓ ምክንያቱ ስቶክ ማርኬት ዝማዕበለ ይኮነን ولا ونا اسيا نا تشاينا هون كارون كم يكون قرب نا جابان غلغله بلوغن كندو يكون نسو سلازي نا امريكا ستوك ماركت نعبنت انا سين امريكا تصل ايد مسلو زس بات انا نفسو نا اوروبا زبال بركي غزني معناته حدا نا اوروبا ناخذ غز كبيدي معات واغاتات يزلو معات انكلالو يزلو تحركا اتراكتيف زخونه كامباني خيل مالت جستني حنت شم هابونا اوروبا اتراكتيف كتكون تخلنا يعني هاجرنا لنا فارما كامبانيات الله انا جن باندكس ملكيغو زي سويس كابن هابو صبو زونه كامبانيات الله نستوك ماركت زبكع ولا بعالم درجاون صبو performance زمص مالتي ابزع غزي تناي ساعات براندس ناي سويس مره مخسب زلوم زبحال كومونيتي فارما سيكتور ناتو معات مخسب يزلو نزا هاجر طقمي زتي ات كامبانيات تي ኢንቨስት ክትገብረሉ ትመርፅ ኢኻ ይገብር ያነ ብሓፈሻ ግን እንታይ ንቕብል ኢለ መብዛሕትና ፈቲና ፀሊና ኣብ ናይ ኣሜሪካ ስቶክ ማርኬት ኢንቨስት ንገብር ኢና ምክንያቱ ቨሪ ኣትራክቲቭ እዩ ፅቡቅ ውፅኢት ድማ ደምፅእ ስለ ዝኾነ ብዙሕ ሰብ ኢንቨስት ስለ ዝገብረሉ ካብቲ ዕቤት ድማ ክትረክብ ትደሊ ኢኻ ኣሚን ኣሜሪካ ፈቲና ኣይኮናን ኣማራፂ እውን ስለ ዘይብልና እዩ እዚ ካብ እዚታት ኩሉ ክትርዳእ ተጀሚርካ እዚ ኩናት ንሪኦ ዘለና ናይ ብሓቂ ንብዙሕ ነገራት ዝቐያይር ዘሎ ኩናት እዩ ዝበሃል ዘሎ ምስ ግዜ ድማ ብብዙሕ መልክዕ ክትርድኦ ትኽእል ስለዚ ኢማራትን ኣብ መወዳእታ ሓንቲ ነዚኣ ጥራይ ሰሚዐ ኣብቲ ናትና ክመለሰ ብፍላይ ኣብዚ እዋን እዚ ኣብ ኣሜሪካ ተበፂሑ ዘሎ ኩነታት ምርዳእ ኣገዳሲ እዩ ended and honestly kind of articulate clip from a couple of years ago. This is from August of 2024 from an Israeli rabbi, Joseph Mizrach, describing how Israel should take advantage of a then ongoing conflict with Iran, much less intense than the current conflict we're seeing with Iran, to destroy the Dome of the Rock and Al-Aqsa. Watch this. If it was up to me, the last time when they shot hundreds of missiles, I would pretend that one missile came from Iran and shoot it down. You know, then all the Arabs will go against Iran, it will be the end of the problems. You make them fight with each other, this bunch of lunatics. Never too late. Deal with a bunch of cowards. ትሪዎ ዘለኹም እዚ ረባይ እዩ መራሒ ሃይማኖታዊ መራሒ ናይ እስራኤል እንታይ ዝብል ዘሎ ካብ ኢራን ሚሳይላት ይመፀና ኣሎ ምሽ ሓንቲ ካብቲ ሚሳይል ካብ ኢራን ከም ዝመፀት ኣምሲልና ነቲ መስጊድ ናይ ኣልቕሳ ዝበሃል ወሊዕኩም ግደፍዎ ኢሉ ኣነ እንደዝኾነ ነይረ ሓንቲ ካብ ኢራን ዝመፀት ሚሳይል ሃሪማቶ ኢለ ነቲ መስጊድ ናይ ኣልቕሳ ወሊዕ ምገደፍኮ ብገይረ ድማ ዛንታ ናይቲ መስጊድ ኣገዳሲ መስጊድ ንእስላም ብገይረ እቲ ዛንታ ከም ዘብቅዕ ምገበርኮ ይብል ኣሎ ስለዚ እቲ ፕላን at some point ክግበር ዝኽእል ምዃኑ እዩ ዝንገር ዘሎ ታከር ካርልሰን ድማ ቤላ ገይሩ እዩ ነዚ ኩነታት እዚ ዘገማድሖ ዘሎ ምናልባት ብናይ እስራኤል መንገዲ ሓደ ሰብ ክቕተል እንድሕር ኮይኑ እዚ ትሪእዎ ዘለኹም ሰብ ክቕተል ዝኽእል እዚ ኣብ ቅድሚኦም ዘሎ ታከር ካርልሰን ብዙሕ ነቲ ናይ እስራኤል ኣካይዳ ቻለንጅ እዩ ዝገብሮ ዘሎ እቲ ቻለንጅ ድማ እናበርትዐ ይኸይድ ኣሎ ሃገራት ዓረብ ብዙሕ ብድሆ እንታይ ኢሉ ኣብቲ ሓንቲ ሰገርክዋ ኢራን ነቲ መስጊድ ናይ ኣልቕሳ ነቶም ናይ ሱኒ ሙስሊም መስጊዶም ተቐቲላቶም እቶም ኣስላም ካልኦት ብሕርቃን ናብ ኢራን ገጾም ናብ ውግእ ክብገሱ እዮም ነዞም ክልተ ኣስላም ድማ ከምዚ ጌርካ ኢኻ ተባልዖም እዩ ዝብል ዘሎ ኤግዛክትሊ እቲ ዘረባ እዚ ምናልባት ናይ ኣይሁድን ናይ ካልእን ክትብለ ትኽእል ኢኻ ግን ተመሳሳሊ ታሪክ ግን ኣብ ከባቢና ንሪኦ ፀኒሕና ኣለና ኢና ብተደጋጋሚ ዘጋጥመና ዝነበረ ከምኡ እዩ ብቁጠባ እውን ከምኡ ነዘን ሃገራት ዓረብ ፈታዊየን ወይ ከዓ ኣብ ጥቀአን ከም ዘለካ ናምሰልካ ንሓትሕደን ንኣብነት ኣብ ስዑድያ ዝህረም ዘሎ ቦታታት ኣብ ስዑድያ ናይ ሞሳድ ኤጀንትስ ወይ እውን ስለያዊ ካብ ስለያዊ መርበባት ናይ እስራኤል
ቦምባታት ክገብሩ ኣብቲ ቦታት ከም ዝተረኽቡ እዩ ዝንገር እሱ እውን ሓደ ሓበሬታ ወፂኡ ኣሎ ዝኸንታይ ዘርእየካ ነዚ ሃጓፍቲ ተጠቒምካ ፅቡቅ ገይሮም ከም ዝበልዑ ግበሮም ዝብል ኣካይዳ እዩ ዝረአ ዘሎ ዝለዓለ ልቦናን ንቕሓትን ዝሓትት ጉዳይ ድማ እዩ እንተዘየለ ነቲ ጉዳይ ትስሕና ማለት እዩ ምናልባት ምዚ ኣርእስቲ እዚ ክኸይድ ዝኽእል ንዓና እኳ ብቐጥታ ዝትንክፈና ኣርእስታት ኣይኮነን ግን ካብዚ ኩነታት ሕጂ ዘለናዮ ክንመሃሮ ዘለና ኩነታት እውን ኣሎ እስከዚያ ስምዕዋ ከነተሓሓዛ ስለ ዝኾንና ናብ ኣብይ مسكين قيدنا أبي قال محتد I think حدا وأنا أقرب من هذا كحنت نقدر توقي مخالف دل زاجمي ولينكستاين يقبر تاين يقبر سخر ماري ليه تاري اللي مسلكها أنا أقرب محلفنا هزتها قينات عدوان جولان منورس 5 أيام هذه من ليك كم جنيه النظرة نايك أي بحر حطهم كع أبوتات أمس أي بحرن زرع أي بحر نزنا مريت ناي تجارو زشهته تحز جناز والوزلو من ليك جينا زغور وزلو بحر سلا زي دلي يكونن جينا زغور وزلو تغارو كل تمقيلو خرادادلو زي يخولو منجد فطيرو ننو عالم سلا زبالاي او زي حس انخت ناي تغرينيا تزارباي بدم بخردو زلو تماساسال سعتت يزفصم زلو مالتي تدغاغام سعتت جولاي مسا حاري هالو خالي هالو تكونسيبت كردو زلو تنصاصيلكا ناي صلاتي ناي سنت استراتيجي تفصم تزيكونكا ترغاغصو ربح خمزي يله بنصر كنمهار لنا ሕጂ እዛ ዘረባ እዚኣ ክትሪኣ ከለኻ ኣብቲ መንፈስ ናይ ፅምዶ ስለ ዘለና ብዙሕ ነገር ሸለል ኢልካ ክትሓልፍ እዩ ዝገብረካ ቀዳመይቲ ሪኳየርመንት እዛ ዘረባ ፅብቕቲ እያ ነዚ ህዝቢ ትግራይን ህዝቢ ኤርትራን እናተባልዐን ሓድሕዱ ንሳቶም ኣጀንዳኦም ንክገብሩ እቶም ናይ ሽዋ ነገስታት ድሌቶም እሱ ነይሩ ብተደጋጋሚ እዞም ክልተ ህዝብታት ብሓደ ክሰምሩ ከም ዘይክእሉ ብሓደ ክሰርሑ ከም ዘይክእሉ ንሓድሕዶም ክባልዑ ከም ዘለዎም ምግባር ኣካል ናይቲ ኣጀንዳ እዩ ነይሩ ባይ ዘ ወይ ብዙሕ ቲዮሪ እውን የድልየናን ምክንያቱ ንሳቶም እቶም ናይ ተጋሩ ኢሊት እዮም ነቲ ኩነታት 16 ዓመታት ከም ዝጋደድ ዝገበርዎ ካብቶም ኣብ ሽዋ ዝነበሩ ዝገደዱ ዝነበሩ ሰምዑ ብዝኾነ ኣብዚኣ ክልተ ተጋሩ ትብል ዳላ ብወገነ ኤርትራ ነዚ ፅምዶም እዚኣቶም ዝራኸብ ዘሎ ስትሪክትሊ እዚኣ ክትዝረበላ ክትክእል ኣለዋ we cannot just ignore this kind of ولا እኳ እቲ ፅምዶ ፅቡቕ እናሃለወ ናብ ፅቡቕ ገፁ ይኸይድ ከም ዘሎ ኣገዳስነቱ ስትራቴጂካዊ ጥቕሙ እናተረዳእና ከሎ ማልሓሶምን ፖለቲካዊ ተሓሳስቦምን ክንፅር ክኽእል ኣሎ ትግራይ ትግራይ እዩ ኤርትራ ድማ ኤርትራ እዩ ሓደ ሉላዊ ሃገር ብሓደ ክልል ክጥቀስ ከማ ነውሪ እዩ እንተኾነ ንስኻትኩም ኤርትራውያን በሉ ነብስኹም ሓደ ክልል ከማን ንክትከውን ሽግር ረኺብካ ዘሎሲ ኤርትራ ዝኣክል ሃገርሲ ክልተ ተጋሩ ኢልካ ብተጋሩ ክትልክዖም ምፍታንሲ I don't know of course እቲ ዓመል ምስ መግነዝ እንድዩ እዚኣ እንድያ ተማሂሮም ነይሮም ኣብቲ ኤሊቲዝም but ኣነ ከም ውልቀይ I cannot ignore those such things ነዚ ነገራት እዚ ኢግኖር ክገብሮም ኣይክልኒ ስለትደጋገም ድማ I like ፅምዶ ገለመለ ፅቡቕ መኸይድ ምህላው ንውሕስነትና እውን ኣገዳስነት ስለ ዘለዎ ግን እዛ ዘረባ እዚኣ ግን ልዑል ጥንቃቐ ዘድልያ ኮይኑ ይስማዓኒ ንቐፅል ታሞ እየተመታ ይገኛል በትግራይ አካባቢ ያለው አጠቃላይ ሁኔታ ወደ ጦርነት ሊያመራ ይችላል የሚለው ነገር አሁንም ከግምት ውጪ የሆነ ጉዳይ አይደለም አንዳንድ እንቅስቃሴዎች ይታያሉ ወደ ጦርነት ሊያመሩ የሚችሉ እንቅስቃሴዎች እየተካሄዱ እንዳለ ነው ከግራ ከቀኝም የሚደርሱን መረጃዎች የሚያመለክተው ምናልባትም በቅርቡ ወደ ጦርነት ይገባሉ ተብለው በህዋትና በአብይ አህመድ ሰራዊት መሃል የሚደረገውን ጦርነት በስጋት የሚመለከቱ የትግራይ ተወላጆች ከአካባቢያቸው ለቀው እየተሰደዱ እንዳለም ሕጂ ብልጽግና ናብ ትግራይ ኩናት ክጅምር ክልዶ ማስከ ይጅምር ኸውን ዝብል ሕቶ ኣዝዩ ከቢድ እዩ እቲ ገይም ግን ኣብዛ ሓለፈ ኣወል ፅዒድ እውን ፅቡቅ ጌራ ኣብርሂዎ ነይሩ ኤግዛክትሊ እዚያ ታገይም ኩናት ክጅምር ኣይጅምርን አንሰርተንቲ ዘይንፁርነት ምፍጣር እዩ ዘይንፁርነት ድማ ንተጋሩ ኣይ ኩናት ኣይ ሰላም ንተጋራይ ልክዕ ከምቲ ኣይ ኩናት ኣይ ሰላም ንኤርትራ እዙይ ዝሃሰያ ኣይ ኩናት ኣይ ሰላም ንትግራይ ድማ ሞት እዩ ስለምንታይ ኣይ ኩናት ኣይ ሰላም ጌርካ እንታይ ተወሲኽካላ እታ ነገር ፐርፌክትሊ ራን ትገብር መሲልኩም I'm going to show you there is this one it's a well organized ዝኾነ ውግእ ጀሚሩ ኣሎ ነቲ ውግእ ብትክክለኛ መልክዕናቱ እንተ ተረዲኻዮ ጥራዩ ክርዳእካ ዝኽእል እቲ ኩነታት there was ሓንቲ ቪድዮ ነይራትኒ እንተ ዝረኽባ ነይረ يا همين كبد بلندي خن رهبو بزح فيديوهات سلا زلني جن دحن انتاي زبلي مسيلكم درو أبي أحمد
ኣብ ትግራይ ዘሎ ገንዘብ ጠጠው ኣቢልዎ ከም ዘሎ መንፍል ንስማዕ ኣብ ትግራይ ዝኣቱ ዝኾነ ይኹን ካሽ ናይ ቁጠባ ኩነታት ብምሉ ጨቢጡ ሒዝዎ ኣሎ ስለዚ ሰራዊት ገጅፍ ኣምፅኡ ናይ ውግን ወረ ኩናትን ጻቕጢ ፈጢሩ ኣሎ ሰራዊት ናቱ ኩናት ክገብር ኸልዩ ገለ ክገብር ኸልዩ ዝብል በቲ ካልእ ድማ ናይ ቁጠባ ነቲ ሰብ ተጸሚሙ ክኸይድ ዝደሊ ድማ ብኩሉ ቁጠባ ብኩሉ መንገዲ ጽቡቅ ገይሩ ጨቢጡ ብምሓዝ ነቶም ህዝቢ ከቢድ ዝኾነ ብድሆ ይፈጢሩሎም ዘሎ ስለዚ እዚ ኦልሬዲ ኩናት እዩ አብይ አሕመድ ኣብ ትግራይ ኩናት ፈንዩ ኣሎ ባጀት ናቶም ዓፂዎ ኣሎ ኣብ ልዕሊኡ ከም ዝብሎ ትሪእዎ ዘለኹም ኩሉ ነገራት ሰርቪስስ ከም ዝቆራረፅ ይገብር ኣሎ እቲ ህዝቢ እዚ ኖርማል ሂወት ክመርሕ ከም ዘይክእል ይገብሮ ኣሎ ኣብ ልዕሊ እዚ ድማ እንታይ ይገብር ኣሎ ኩናት ክውጅ ከም ዝኽእል ከዓ ዝለዓለ መጠንቀቕታ ይገብር ኣሎ ስለዚ እቲ ኩናት ኦልሬዲ ተበጊሱ ኣሎ ምክንያቱ እቲ ህዝቢ ነዚ እንተሰሚዑ ዓቕሚ ዘለዎ ሰብ ኩሉ ሃዲም ኣሎ ንክሃድም ድማ መድረክ ኣፍ ደገ ከፊትሎም ኣሎ እዚ ድማ እቲ ንኤርትራ እውን ተመሳሳሊ ኩሉ ግዜ ን10 ዓመታት ኩናት ክጅምር ከም ዝኽእል ኩናት ከም ዝጅምር ብምግባር ኤርትራ ተስፋ ዘይብላ ከም ትብሉ እገዳ ዕፅዋ ሰንዓፈሩን ገለ ናበልካ ትልኩታ በቲ ነቲ መንእሰይ ድማ ካብ ኤርትራ እንተውፅኡ ድማ ንደገ ክኸይድ ከም ዝኽእል ዕድላት ይኽፈት ማለት እዩ ስለዚ ኩሉ እቲ ኩነታት እጂ እንታይ እዩ ኤርትራ ፀገም የብላን ዲኻ ክትብለን ደሊኻ ዝብለኒ ሰብ ክህሉ ኽእል እዩ ካብ 2006 ዝነበረ ፀገም ወይ ካብ 2008 ዝነበረ ፀገም ሎሚ እንታይ ዝተቐየረላ በኤርትራ ኣገልግሎት ዲ ጠጠው ኢሉ ሰዋ ምኻድ ዲ ጠጠው ኢሉ ኣብ ግንባር ምዃን ዲ ጠጠው ኢሉ everything is the same ስለምንታይ ግን ኣብ ኤውሮፓን ኣሜሪካን ወረቐት ዘየለ think about that ስለምንታይ ሽዑ ወረቐት ነይሩ ሎሚ ወረቐት ዘየለ ምክንያቱ ነዊሕ ምስ ከዱ ሬጂም ቼንጅ ምሳበየ ሃገራት ኩለን ኣይንቐበልና ኢና በዚሖምና ኢሉ እና ንቕበል ዘለና እኮ እቲ ዝተረፈ ገለ ነቲ ስርዓት ንኸውድቕ ዕድል ክፈጥረሉ ይኽእል ካብ ዝብል እምበር እንድሕር ኩሉ እቲ ህዝቢ ደድ መፀኢ ክንቅበል ተኮይንና ቆጠባና ይፍቅድና ኣይንኽእሎን ኢና እንተኽኢልና ከማን ክንጥርዝ ኢና ንደል ዘለና እቶም ተቐበልናዮም ከማን ክመልሶም ኢና ንደል ዘለና ኣብ ዝብል ወዲቖም ኣለዉ ስለዚ ኣስተውዒልካ ምርኣይ ኣገዳሲ እዩ ንቐፅል ኣብቲ ዝቕፅል ዘሎ ድራማ ብትግራይ ክብል ቢርጋደር ጀነራል ጉዑሽ ገብረ ተዛሪ ኤርትራ ቀንዲ ጸላእ ህዝቢ ትግራይ ክብል ቢርጋደር ጀነራል ጉዑሽ ገብረ ተዛሪቡ መንግስቲ ኤርትራ ንህዝቢ ትግራይ ዝፈቱ እንተኮይኑ ብሓይሊ ሒዝዎም ዘሎ ግዛእታት ብምልቃቅ ብተግባር የርኢ ክብል ድማ ይገሊጹ ብዕለት 23 ለካቲት 2018 ኣቋፅራ ግዝ ምስ ቲቢኤስ ዝተባሃለ መደበር ቴሌቪዥን ቃለ መሕትት ዘካየደ ናይ ቀደም ላዕለዋይ ኣመራርሓ ሓይልታት ትግራይ ቢርጋደር ጀነራል ጉዑሽ ገብረ መንግስቲ ኤርትራ ክሳብ ሕጂ ልዕሊ 12 ናይ ትግራይ ግዛእታት ብሓይሊ ሒዙ ከም ዝርከብ ይሓቢሩ ጀነራል ጉዑሽ መንግስቲ ኤርትራ ብሓይሊ ካብ ዝሓዞም ቦታታት ኢሉ ዝጠቐሶም ኢሮብ ዛላምባሳ እንዳሃወርያ ሰብዖ ባድምህ ዓዲ ፀፀር ዓዲ ኣስር ዓዲ ተኻሉን ካልኦትን ይርከብዎም ክብል ድማ ገሊጹ ሕወሓት ምስ ሻዕብያ ዝፈጠሮ ጽምዶ ዝተሰመየ ርክብ ብትሪ ዝነቐፈ ጀነራል ጉዑሽ ገብረ እቲ ርክብ ኣፍራሲ ዘይረብሕን ንህዝቢ ትግራይ ንዳግማይ ኩናት ዘቃልዕን እዩ ብምባል ነፂግዎ ጽምዶ ሰላም ኣይኮነን ዝበለ ጉዑሽ ገብረ ህዝቢ ምስ ህዝቢ ዘራኽብ ዘይኮነስ ኪዳን ፈጢርካ ንመንግስቲ ኢትዮጵያ ንምውጋእ ዝዓለመ እኩይ ፕሮጀክት ክብል ድማ ኮኒኑ ህዝብን ሰራዊትን ትግራይ ነቲ ሕወሓትን ሻዕብያን ዝፈጥርዎ ዘለዉ ጽምዶ ብጽኑዕ ክቃወምን ክቃለስዎን ዘተሓሳሰበት ጀነራል መንግስቲ ፌደራል ድማ ብመሰረት ውዕሊ ፕሪቶሪያ ተመዛበልቲ ብምምላስ ግዛታዊ ሓድነት ትግራይ ብምርግጋፅን ንሕወሓት ምስምስ ከስእኖ ተሓሳሲቡ ጀነራል ጉዑሽ ገብረ ቤት ምክሪ ፌደሬሽንን ቦርድ መረፃ ኢትዮጵያን ኣብ ልዕሊ ግዛታዊ ሓድነት ትግራይ ዘመሓላልፎ ውሳነ እውን ብትሪ ተቃዊሙ ነይሩ ከም ትሪእዎ ዘለኹም ናብ ኣዲስ ኣበባ ተዝኸደ ኮሎኔል ዲ ጀነራል ዲ ሓላፊ ድዩ ጀነፍሬት ዓቢ ደሞዝ ክረክብ እንድሕር ኮይኑ ኣትሪርካ ንሻዕብያ ክትኩንን ኣለካ ንሻዕብያ ዕድል ኣብ ዝረኸብካሉ ክዝንጥል ኣለካ እሳታ መብልዒት እንጀራ ዝኾነት ፖሊስያ ስለዚ if you don't do that you get nothing ስለዚ እንጌራ እንተደሊኻ ፅቡቅ ነገር ተደሊኻ ነታ ንሻዕብያ ክትውንጅል ኣለካ እዚኣ ግን ፅቡቅ ትመልሲ ተዋሂባቶም ነይራ ሓደ ሊቃን ዝገብርዎ ዘለዉ ምንቅስቃስ ግን ኩናት የውግዜ ይብሉ ዘውግዝ እንተኮይኖ ንብልፅግና ዘየውግዝዎ ንሕና ድና ኩናት ናይ ነጋሪት ኩናት ንወቅዕ ዘለና ናይ ትግራይ መራሒ ኢኹም ዝገብር ዘሎ ንሕና ድና ክንወርር ኢና ንብል ዘለና ኣብ ትክክለኛ ናይ ሰላም ድሌት እንድሕር ኣልዮም ተፀየፍቲ ውግእ እንድሕር ኮይኖም መን ይውግእ ዝብል ዘሎ ብልፅግና ኣይኮነን ተተሓዚሎም ዘለዎ ስርዓት ኣይኮነን ኣብ ዝባን ብልፅግና ተሓዚሎም ናብ ትግራይ ከኣቱ ስልጣን ዝረአዮም ዘለዉ ሰባት ኣይኮኑን ከምዚ ዝበለ ላግፂ ንዝኾነ ህፃን ዘየእምን ተራእዩ ይፈልጥ ውግእ ዘይንደልማ ንሕና ኢና ኣብዚ ዘለና ውግእ ፈሪሕና ኢና እኮ ምሕዝነት ንፈጥር ዘለና ሰላም ፀሚእና እኮ ኢና ንሕና እቲ ናይ ትማሊ ስምዒት ክኢልናዮ እቲ ዝዓበየ ጅግነት ንሱ እዩ
ትትማል ተገበረ ንብልጽግና ወቃብ ከነሩ ኢልና ናይ ብልጽግና መሳርሒ እንኮን ፍቃደኛታት ኣይኮንና ስምዒትና ኢና መሓዲርና ኣብዚ ዘሎ ኢሞሽናል ኢንተለጀንስ ንምንታይ ኢና ዘይ ኣፕሪሼት ዘይንገብሮ ተዛዓበይ ጅግነቱ እውን ተዛዓበይ ንቕሓት እውን እዚ እዩ ዝመስለኒ ስለዚ ብሽም ውግእ ይንደልን ንህዝብ እናታለሉ ህዝብና ውግእ ስለ ዘይደሊ እዚኣቶም ፀሞቕቲ ውግእ ፀለመ ይኮነ ግዛዕ ኣይኮነ ኩልኩም ትፈልጥዎ ኢኹም ኣይኮነ ነዚ ዘለኹም ህዝብና እውን ይፈልጦ እዩ ሎም ህዝብና ናብ ሓደ ዝመፅእ ዘሎ ቀስ እናበለ መን የደናግረሉ እናተረድኦ ስለ ዝኸደ እዩ ስለዚ ትምሕዝነት ፀረ ውግእ እዩ ኣብ ምሕዝነት ዘለና ኢና ፀረ ውግእ ሰላም ዝፀመና ንሳቶም ኣይኮኑን ንሳቶም ፀሞቕቲ ውግእ እዮም ዝብሉን ክስሙ ናይ ፅንተት ሓደጋ ዘሎ ህዝብስ ኣብ ተራ ውግእ እውን መንግስታት ሓድነት እናፈጠሩ ህዝብታት ሓድነት እናፈጠሩ ናይ ፖለቲካ ፍልሊ ብይሕደር እናቐመጥካ እዩ ህልውና ክዳና መነ መቸም ፅቡቕ ዘረባ ምዝራብ ሌላ ገይሩ ተተሓሒዝዎ ዘሎ and it's good that's good ክንቅፅል ኢና ለንከነ መቸም ኣብታ እዚኣ እሞ መልእክተይ ንሻዕብያ ንሰራዊት ኤሪትሪያ ንኩሎም ዘለኒ መልእክቲ ቀንጠብጠብ ትብል ዳዋ ትመጾ ኣለዋ ጥራይ ክብሎም ዝፈቱ ጽቡቅ ያቀኒልና ክቡር ቀዳማይ ሚኒስተር ናም ግርም ስርዓት ሻዕብያ እውን ብዘገደደ መንገዲ ብልምዓት ኣይዓምንን በስግግር ስልጣን ኣይዓምንን ብደቁ እውን ኣይዓምንን ሕጂ እዛ ኢንተርቪው እዚኣ ከመይ ከይዳትሉ እንድሕር ኢልኩም መቸም ኣብይ ኣሕመድ ሰብ ክሰምዖ እንዲ ዝደሊ ዘሎ ቋንቋታት ዝቕይር ዘለውን ዝያዳ እቲ ናይ ኣምሓርኛ ነዞም ኣብ ሰሜን ዘለዉ ህዝቢ ብፍላይ ንኢትዮጵያውያንን ንተጋሩ ንኤርትራውያንን ክርድኦም ኣይክእልን እዩ ዘሎ እቲ ኣምሓርኛ ኢሉ ስለ ዝገመተ እዩ ብትግርኛ ገይርዎ ኣንፎርቹነትሊ ይሰልጦ የለን ኣብይ ኣሕመድ ከም ትሪእዎ ዘለኹም ኣብ ብዙሕ ፔጃት ናቱ ቸገሮ እሞ ሰብ ክሪኦ ኣይከኣለን ምክንያቱ ያ ከም ንሪኦ ዘለና ይኸይድ የለን ትዕዳጋ ስለዚ እቶም ናይ መንግስቲ ዩቱብ ቻነልስ ብዙሕ ፈሎወርስ ዘለዎም ዓበይቲ ፈሎወርስ ዘለዎም ሚልዮናት ፈሎወርስ ዘለዎም ነቲ ቪድዮ ናቶም ክኸይድ ኣይክእልን እዩ 21 ሰዓት ገይሩ ሲ ኣነ ማለት እታ ዝሓመቐት ቪድዮ ናተይ ኣብ ነዊሕ እዋን ኣብዚ ቻነለይ ዘውርዳ ማለት እዩ ከምዚ ከይዳ ይትፈልጥን ወላ ኣግሽግሽ ተኾነ ዝኻ እንታይ እዩ ኣብ ነዊሕ እዋን ሰብ እንተቐቢፅካ ከምዚ ኢኻ ትኸውን ናይ ሓደ ሃገር መራሒ ዝገብሮ ኢንተርቪው እሞ ኸ ኣብ ደንበ ኩናትን ካልእን ዘሎ ጉዳይ ከምዚ ክኸውን ምኻሉ ቱ ባድ ንኣብይ ኣሕመድ ክሳዕ ክንደይ ሓሲሩ ከም ዘሎ እዩ ዘርኢ እዮም ዝብሉ ዘለዉ ኣብዚኣ ሓንቲ ክፋል ኣላ ኣብ ዝሓለፈ ዘይገበርኩልኩም እስከ ንእሽተይ ንስማዕያ ዋላ ናቶን ንበዓል እስከ ንስማዕዮም ኣብዚ ፅቡቅ ጻድቃን ትግርኛ ይዛረብ ቁም ነገሩ ትግርኛ ተዛሪብካ እንታይ ኣምፃእካ እዩ ካብ ቋንቋ ኣይኮነን ናይ ቋንቋ ፀገም ስለ ዘገጠመ ይኾን ሰብ ህዝቢ ትግራይ ካብቱ እንታይ ፎከስ ገይሩ ካብ ንብል ንእሽተይ ኮምፓይል ዝገበርና ያላ እንተመልከት እሞ ንኣኻ ይዕድል ክበካ ኣነ ኣምሓርኛ ስለተዛረብ ኩሉ እንታይ ኢሉና ከይዱ ኣፍታ ትግርኛ ኣፍታ ኢንተርቪው እስኻ ሰማራይት ገብር ኢኻ is a man of peace. There are no Eritrean armies operating in Tigray right now. How could you say that? እዚ ተቀደምቲ ማለት መልሓሶም ካልእ ክዛረብ ከሎ ዝነበረ እዩ ኣብዚ ንእሽተይ ንስማዕዮም መንግስት ኣብቲ እዋን ሕወሓት ፈጽሓት መታረቃችን የህዝቦች ዝናዘር ኣብይ ኣሕመድ ማለት ኣይደን ወይ ከዓ ተዓዋዩ ድዩ ወይ ወላድ ድዩ ዘይኣምነሉ ዝኾነ ሜንታል ክራይሲስ ድዩ ንህዎ እምበር ንህዝቢ ኢትዮጵያ ይብቀሎ እዩ ዘሎ ኢንፌሪዮሪቲ ኮምፕሌክስ ኣለዎ በቀለኛ እዩ ቂመኛ እዩ ጨካን ከዓ እዩ ብጣዕሚ ባይዞ ለይተ ይድቅስ እናዘረ እዩ ዝሓድር ሲለምቶም ቀረቤታ ዘሎ ክነግርካ ከለዎ ሕዚ ሙሉእ ፍጥረቱ ዝሰብ እዚ ሙሉእ ፍጥረቱ ብናይ ሰብ ስቃይን መከራን ዝሕጎስ ብጣዕሚ ኣረመኔን ጨካን እዩ እዛ ትሰምዑዋ ዘለኹም እያ ብዝኾነ ሓንቲ ነገር ከስማዓኩም እየ ለንቀነ ኣነ እውን ናዘረት እያ መፅያትኒ እስከዚያ ስምዕዋ እኹሞ ፋብሪካ ነይርኩም ጤልያ እንድሰርሖ ፋብሪካ
ኤርትራዊ ባዕሉ ዝሰርሖ ፋብሪካ ኣለኩም ናይ ጣልያን ነይሩ ዳ ሲኞር እከለ ዳ ሲኞር እከለ መን ምኽንብል ኢና ሲኞር ሞስካ ሲኞር ማፊ ሲኞር አሜሎቲ ሲኞር ባራቶሎ መን ደይነበረ በኤርትራ ሕልፍ ተበላኻቶ ምዕራብ ነይሮም ካብ የመን መፅዮም ኣይና ኤርትራዊ እዩ ኣብቲ ኢኮኖሚ ኣብቲ ኢንዳስትሪ ተማሂሩስ ማዕቢሉስ ሃብቲ ወኒኑስ ኣይና ኤርትራዊ እስከ ንገሩና ሃብታም ነይሩ ፋብሪካ ዝነበሩ ነርና ክትብሉ ቺፖሊኒ ናይ ጣልያን ነይሩ ዳዳ ኩሉ ናይ ጣልያን ነይሩ ሓደ ወደባ ድውንኖ ፋብሪካ ይነበረ ነርና ክትብሉ እኮ እዛ አስመራ ከተማና ትብሉዋ ከማን መጃሃሪትያ ኤርትራዊ ዝሰርሓ ከተማ የለ ልክ ዓቦታትና ሚነዋሎ ኮይኖም ገለ ሲሚንቶ እምነ ቀቢሎም ክኾኑ ክእልዮም ባሮት ኮይኖም እዮም ግን ከተማና ንሃንፃለና ኢሎም ብናታቶም ምሁራት ብደቆም ኣይኮኑን ዝሰሪሑ ኢንጂነራት ናይ ዓዲ ጣልያን መሃንድሳት ናይ ዓዲ ጣልያን መፅኦም ንዕኦም ብድሰማማዕ ገይሮም ሰሪሖሞ ካምፖ ዲ ቺታቶ ኢሎሞ ዝ ኮምቢሻቶ ትብልዎ ኣለኹም ካምቦ ቦሎ ነይሩ ቲራቦ ኣስማቶ ከማን ናና ኣይኮነን ናህና ዋና ከተማ ናህና ርእሰ ከተማ ተድልየና ኣላ ንኤርትራውያን ክንሰርሓ ከኣለና ንሕና ተደይርከናልና ደቅና ክሰርሕዋ እዮም ርእሰ ከተማ ሃገረ ኤርትራ እዛ ጣልያን ሰሪሕዋ ዝኽህደት ግን ናይ ክላስ እያ ነይራ ናይ ክላስ ድሕሪ እውን ዋላ ሃይለ ስላሴ ምስ መፀሲ ቶም ክላስ ዝነበሩ ኤርትራውያን ንኽነብሩላ እዮም ገይሮሞም ገዛውቲ ብስትራክቸር ተርኪሞ በባህላዊ ገዛውቲ አሰራርሓ ኤርትራዊ ገዛውቲ ኮነን ትውኡ ደሎ ናይ ዓድና ህድሞ እዩ ናይ ዓድና አጉዶ እዩ እዛ ቪድዮ እዚኣ ወጣባ ኣብ ከመይ መድረኽ ተዛሪቡ ኣይፈለጥኩና ነ እጂ እታ ቪድዮ ፋክቹዋሊ እቲ ዘረባ ከም ታሪኻዊ ኣመፃፃ ሓቅነት ኣለዎ እዩ ወላ ሓንቲ ምናልባት ስምዒት ናይ ኤርትራውያን ክትንክፍ ክእል እዩ ሓደ ግዜ ቱ ኢሞሽናል ክንከውን የብልና ሂስቶሪካል እንተሪኻዮ ሓቂ ዘረባ እዚ ኣብ ኣስመራ ይኹን ኣብ ካልእ ከተማታት ከረም እውን ተገለ ብዙሕ ህንፃታት ጣልያን ይሰሪሕዎ ግን ኣብዚኣ ዝተጋግያ ነገር ኣላቶ ወጣባ ዋላ እኳ እቶም ኤውሮጳውያን ጣልያን ስልጣንን ምዕባለን ተነበሮም ኣብቲ እዋን እቲ ትምህርቲ ምስ ረኸቡ ኤርትራውያን ንኣብነት ነፍሲ ወከፍ ህንፃ ክስራሕ ከሎ ነዳቃይ ዝነበረ ኮንትራክተር ንዓበየ ዝኸይድ ኤርትራውያን ግን ፕሮፐርቲ ክውንኑ ትካል ንክገብሩ መሰል ኣይነበሮምን ኣብቲ እዋን እቲ ስለዚ ኤርትራውያን ኣብ ገዛ ዓዶም ጊላዩ ንክኾኑ ወይ ሸቃሎ ንክኾኑ ጥራይ ስለተገደዱ እምበር ሓንጎሎም ናብኡ ክበፅሕ ስለዘይክእል ኣይኮነን የስ ሜይቢ ቅድምሶም ጣልያን ብምፅኦም እቲ ክእለት እቲ ብቅዓት እቲ ፓላሶታት ምስራሕ ኣይነበረን ክኾኑ ክእል እዩ ወሬቨር ከም ድሌት ከበሎ ግን ኣብቲ እዋን እቲ ባይታ ንቶም ኤርትራውያን ጣልያናውያን ማዕረ ይነበረን ስለዚ ኤርትራውያን ልዕሊ ዓቕሞም ክኸዱ ይክእሉን እዮም በዚ ኮይኑ በቲ እቲ ኣብ ኤርትራ ዝተሰርሐ ብረሃፅ ኤርትራውያን ሲሚንቶ ናይ ኤርትራ ሙራለ ናይ ኤርትራ ኩሉ ነገር ካብ ኤርትራ ዝመፅእ ስለ ዝነበረ ሃብቲ ኤርትራ እዩ ስለዚ ኤርትራዊ ድማ ይሰርሕዎ መብዛሕትኡ ግዜ ኣብ ካፒታሊዝም ከምዚ ዝበሃል ኣሎ ዋና ናይቲ ገዛ ገንዘብ ስለ ዘለዎ ዝሰርሖ ዘሎ እምበር ዝሰርሖ ዘሎ ስራሕተኛ ወዲ ዓዲ እዩ ስለዚ እቲ ዝተሰርሐ ገዛ ብረሃፅን ደምን ፀጋታትን ናይ ኤርትራ ተሰሪሑ ኤርትራ ድማ እዩ የስ እቶም ኢንጂነራት ቶም ንዑ ሃንደስቲ ካልኦት ነይሮም ክኾኑ ክእሉ እዮም ኤርትራ ተረኪባ ግን ቁጠባኣ ክትዕቢ እኮ ትኽኢላ ነይራ እያ ስለዚ ኤርትራውያን ሰናፋት ኣይኮኑን ድሓር ፓላሶ ምስራሕ ፍሉይ ሽመት ኮይኑ ኤርትራውያን እኮ ኣብ ኤርትራ ዝሰርሑ ፓላሶታት እውን ኣይነበሮም ክንብል ኣይንኽእል ኢና ቀፂልካ እዚ በዓል ጁባ ዝህነፅ ዘሎ ካልእ ዝግበር ዘሎ እውን ተሪኻዮ ኤርትራውያን ክገብሩ ከም ዝኽእሉ ንርኢ ኣለና ብሕፅር ዝበለ ሓንቲ ዘረባ ምስ ዝፅቡቅ ገይረ ዝረዳ ኤርትራ ንናታ ታሪክን ኣይደንቲቲን ትመስል ርእሲ ከተማ ወይ ሓንቲ ከተማ ክትሃንፅ ግን ፅቡቅ ሓሳብ ኮይኑ ረኺበ እያ ማለት ብናይ ጣልያናውያን ጥራይ ክንጀሃር ኣይንኽእልን ኢና ናትና ኦርጋኒክ ዝኾነ በዓልና ካብ ዚሮ ዘበገስ ናይ ከተማ ግን ክህልወና ኣለዎ እዚ ከም ቻለንጅ ማለት ብሕማቅ ወይ ብሕርቃን ክርእዮ ይክእልን እያ ኤርትራ ብናታ ፀጋታት ናታ ከተማ ክትሃንፅ ግን ፅቡቅ እዩ ዋላ እኳ ብዙሕ ነገር ክሓትት ዝኽእል ተኾነ በቲ ኮይኑ በቲ ያ ናይ መግዛእቲ ተረፈና ብዙሕ ነገራት ኣሎ ግን ካናትና እዩ ኣብ ዓድና የተሰሪሑ ብፀጋታት ናይ ተሰሪሑ ስለዚ ብርግፅ ካበይ ተበጊሱ ከምኡ ኢሉ ኣይፈልጥን እየ ብዙሓት ግን ብኣሉታ ከብልዎ ሰሚዐ ኣለኹ ግን ኣድየንድ ኦፍ ደ ደይ ኩሉ ነገር መዛዚና ተሪና ካብ ስምዒት ውፅእ ኢልና ነገራት ተሪናዮ ምናልባት ንኤርትራውያን ከምኡታት ስምዒቶም ንምትንካፍ ኣድላይድ ነይሩ ንዝብል ከም ድሌትኩም ኮሜንት ክትገብሩ ትኽእሉ በለስ ኩሉ ግዜ ኣብሲ እንታይ ኮይኑ እዩ ባሕሪ ዳበለስ ኩሉ ግዜ ዝርብሸና ነይረን
لك حقي نذريو سوري اي بار የኛ ነው የእናንተ ሳይሆን የኛ ብቻ ነው ምንም ነገር ማድረግ አትችሉም በእግዚአብሔር የተሰጠን ለጥቅማችን ደግሞ እኛ ያወጣን ነው ስለዚህ ይቅርታ እዩት ግን ምንም ማድረግ አይቻልም ይቅርታ ዛ ዋዕሮ ጓልና ድማ ከም ትሪእዎ ዘለኹም ነዞም ኢትዮጵያውያን ኣቕኒ ኣቢላቶ ማለት እዩ ኣብሲ ባሕሪ ዝብልሲ ኤርትራ ኣምፂኦም ኣብቲ ባፅእ ስለ ዘረኣይዎ ሰብ ልቡ ተሰቂራ ሶሪ ግን ሓንቲ ክንገብረኩም ኣይንኽእልና እዚ ናይ ኤርትራ እዩ ኢላቶም ኣላ ወል ፅቡቅ መልሲ ወላ ሓንቲ ክንብሎም ኣይንኽእልና ንኤርትራውያን ዝተዋህበ ኣምላኽ ዝሃቦም ፀጋ እዩ ሓደ ክነናት ኣለዎ ናይ ሎማ ርዕስ ኣብዚ ክንውዲና ታንክ ዩ ቨሪ ማች ላይክ ግበሩ ሼር ግበሩ ሪኢቶኩም ግደፉ ሃገራይ ፍረይትገይ ሃገራይ